ኣብ ደምካ እንድዩ እቲ ተውህቦ እንድዩ እቲ ባህሊ ዝበሃል። ኣብ ሜዳ እየ ሒዘያ ከም መሓዝ ወቒዐያ። ስለዚ ነቲ መንነትካ ነቲ ትነብሮ እስኻ ኢኻ ነቲ ሕብረተሰብ ከኣ ክተንጸባርቐሉ ዘለካ። ሰላም ክቡራትን ክቡራንን ተኸታተልቲ ዲማላት ኢንተርተይመንት፣ ሎሚ ሓደ ካብቶም ዝዓበዩን ዝኸበሩን ሃይማኖታዊ በዓላትና በዓል ቅዱስ ዮሃንስ እዩ። በዓል ቅዱስ ዮሃንስ ድማ ኩሉ ግዜ ኣብ ወቕቲ መስከረም ወይ ድማ ምስ ወርሒ መስከረም ምስ ጽቡቕ ፋልን ከምኡ ተስፋ ተኣሳሲሩ ወይ ሓዚሉ እዩ ዝካየድ። ኣብዚ ቅንያት እዚ መልክዕን ትርኢትን መሬትን ጎራዙን ጠቕሊሉ ብዕምበባታት ገልገለ መስቀልን ዝተፈላለዩ ዓይነት ኣእካልን ዝተፈላለዩ ዓይነት ሳዕርን ኣቑፅልትን ይልወጥን ይቕየርን። ወሓይዛት እውን ካብቲ ንቡር ሓፍ ይብሉ። እንስሳታት ደስ ኢልወን ይዕንድራ። ምህርቲ ሽሻይን ሸዊትን ጸጋን ዝቕነ እንተኾነ እውን ዝፈሰሉን ዝሕፈሰሉን ቅንያት እዩ። ኮታ እዚ ቅነ እዚ ብሓፈሻ ቅንያት ራህዋን ሓጎስን ካብ ድሩቕ ናብ ጥሉል ዝሰጋገረሉ ቅንያት ወኻዕታን ምትእኽኻብን እዩ። ኣብዚ ደስ ዘብል በዓል እዚ ድማ ንገዲም ስነ ጥበበኛ ኣብርሀት ብርሃነ ማእከል ብምግባር ዕድመ ጋሻ ዲማላት ኢንተርተይመንት ጌርናያ ኣለና። ከም ዝፍለጥ ድምፃዊት ኣብርሀት ብርሃነ ካብ ግዜ ህፃንነታ ኣብ መድረኽ ጥበብ ካብ ተሓኩራ ኣትሒዛ ማለት እዩ፣ ቅድምን ድሕርን ናጽነት ብርክት ዝበሉ ውሕሉላት፣ ምቁራት፣ ውዑያትን ዝሑላትን ያታውን ዘበናውን ህርመት ወይ ድማ ውቅዒታት ኣካይዳ ዘለዎም ሃገራዊ፣ ማሕበራዊ፣ ከምኡ ፍቕራዊ ደርፍታት ዘፍረየት፣ ኣብ ክቡር እዝኒ ሰማዕቲ ድማ ዘብጽሐት ዓባይ ኤርትራዊት ድምጻዊት እያ። ንሎሚ እምበኣር ብምኽንያት እዚ ክቡር በዓል ኣብ ዲማላት ኢንተርተይመንት ሓፈሻዊ ብዛዕባ ጉዕዞ ዕዮ ጥበባታን ድሕረ ባይታን ንኸተዋግዓና ኣብዚ ምሳና ዓዲምናያ ኣለና። ስለዚ ኣብርሀት ብመጀመርታ እንኳዕ ብደሓን መጻእኺ። እንኳዕ ደሓን ጸናሕኩም። የቐንየለይ። ጽቡቕ። ሕራይ እምበኣር፣ እዚ ተራኺብናሉ ዘለና ማለት በዓል ቅዱስ ዮሃንስ እዩ። ኣብዚ ምርኩስ ብምግባር ኢና ድማ ሕጂ ሎማዓንቲ ኣብዚ ዕላልና ከነካይድ። እስኪ መደብና ኣውደ ዓመት ኣውደ ዓመት መታን ክጨኑ፣ ቅንያት ደስደስ እውን ስለ ዝኾነ፣ እስኪ ከም መኽፈቲ ሽውሃት መደብና ማለት እዩ፣ እስኪ ከም መኽፈቲ ሽውሃት ሓንቲ ጥዕምቲ ዜማ ንበዓል ቅዱስ ዮሃንስ ትምልከት ጋብዝና። ሕራይ የቐንየለይ። መጀመርታ ነዚ ዕድመ እዚ ምግባርኩም የመስግነኩም። ርሑስ በዓል ቅዱስ ዮሃንስ ንመላእ ህዝቢ ኤርትራ፣ ብፍላይ ከኣ ንምእመናን ክርስትና። ቅዱስ ዮሃንስ ከም ምዃኑ መጠን ከኣ ኣብቲ ቅዱስ ዮሃንስ ክድረፍ ዝኽእል ደርፊ ክብል ማለት እዩ። Mölndals rea startar på juldagen hos Power. Du får en Samsung LED-TV för halva priset till 6 400. ብጣዕሚ ጽቡቕ። ዋላ ኣብረን እቲ ድምፅኺ ኩሉ ግዜ ቀጢን እዩ፣ ጥዑም እዩ። ሴሲቲ እንዳበላ ኣብ እዝኒ እንዳመቀረ ዝኸይድ እዩ። ስለዚ ከምቲ ቀደም ዘሎ ድምፅኺ ገና ኣሎ። ሕራይ የቐንየልና ኣብረን። እስኪ ድምፃዊት ኣብረን፣ ካብዚ ብምቕፃል ናብቲ ቀንዲ ሕቶታትና ክንሰግር፣ ዝምድና ኣብረትን ክራርን ካበይ ይጅምር? ገለ ብዛዕባ ድሕረ ባይታኹም፣ ከምኡ ከዓ ኣተዓባብያኹም፣ ከመይ ጌርኪ ናብዚ ስነ ጥበብ መፂኺ? የቐንየለይ። ክራር ብመሰረቱ ኣብ ደምካ እንዲ ዝተውህቦ እንዲ እቲ ባህሊ ዝበሃል፣ ኣብ ሜዳ እየ ሒዘያ፣ ከም መሓዝ ወቒዐያ፣ ኣብ ሜዳ እየ ጽቡቕ ገይረ ፈሊጠያ ማለት እዩ። እቲ ኣባዛዝታይ ግን ካብ ተፈጥሮና ክኸውን ይኽእል፣ ካብ ውልደትና፣ ካብ ስድራና ንወርሶ ነገር ስለ ዘሎ፣ ኣቦይ ክራር ሃርም ነይሩ። ሓንቲ ስእሊ ኣላቶ ንታሪኽ ንመእመኒ ትኸውን። ብወግዒ ኣይፃወታን እዩ፣ ምክንያቱ ኣብቲ ቀደም ሕብረተሰብና ኣይቅቡልን እዩ ነይሩ፣ እቲ ክራር ምውቃዕ፣ ዋጣ ምውቃዕ ገለ ዝበሃል ከምኡ ስለ ዝነበረ ኣይሃርሞን እዩ ነይሩ ኣቦይ። ምሒሉ ኣብ ዝገደፈሉ ግዜ ኣነ ተወሊደ ማለት እዩ፣ ቅድሚ መርዕኡ እዩ ዝፃወት ነይሩ። ኣነ ከዓ በኹሪ እየ። ስለዚ ብውሽጢ ብደምካ ዝተወርሶ ክህሉ ይኽእል እዩ። እታ ዝሓዝክዋ ግን ነቦይ ሓንቲ ግዜ ክወቅዕ ርእየ፣ መርዓ ናይ ኣሞይ ማለት እዩ። ሓንቲ እያ ካብቱ ንኽብሪ ንዓኣ ኢሉ እታ መርዓ ክፃወት ብቆልዓ ርእየ። ጓል 5 ዓመት ገለ ካብ ኣልፈልጦ። ቁሩብ ሃሳስ ዝኽሪ እዩ ዝዝከረኒ። ድሕሪኡ ግን ኣምፂኻ ክሰብራ ከዓ ርእየ። ምሸት ክወቕዓ ርእየስ ንጎ ከዓ ከም ዕንጨይቲ ኣብ መንጎ እምኒ ከምዚ ገይሩ ብእምኒ ገይሩ ክፍልጣ ከዓ ርእየ። እዚኣ ኣብ ሓንጎለይ ዓብያ ኣላ። ኣብ ሜዳ ምስ ከድኩ ከዓ ክራር ክወቕዑ ርእየ። ከምቲ ኣቦይ ሒዝዋ ዝነበረ። ሕጂ እታ ናይ ኣቦይ እንታይ እያ? ብሸሓነ ኮይና ብቆርበት ዝተሰርሐት እያ። እታ ናይ ሜዳ ግን በቲ ናይ ጥይት ሳንዱቕ ብጣውላ ብገለ ታኒካ ዝተሰርሐት እያ። እሱ እዩ ትፍልልየን እምበር ክራር ክራር እዩ ማለት እዩ። ስለዚ ምናልባት ብደም ዝተኣሳሰር ክህልወና ክእል ይኸውን። እታ ሒዘ ዝወቓዕክዋ ግን ኣነ ኣብ ደገ ምስ ከድኩ እየ ማለት እዩ። ኦኬ፣ ስለምንታይ ከም ዝሰበራ ግን ኣብቲ ሽዑ እዋን ኣዝዮም ቆልዓ ነይርኪ ክትኮኒ ትኽእሊ፣ ኣይሓተትክዮን። እወ፣ ሽዑ ኣይፈለጥኩን ኣይሓተትኩን። ምክንያቱ ብኢደይ ንዓይ በዚኣ ሒዝኒ ካብ ህድሞ ካብቲ ውሽጢ እንታይ ዝበሃል ክትራ ንምድሪ ቤት መፂና። ኣብኡ ተሰቒላ ነይራ፣ ኣልዒልዋ። ኣብ ዓዲ ኢና ከይድና መርዓ ናይ ኣሞ ካብ ኣስመራ ማለት እዩ። ደሓር በዚኣ ንዓይ ሒዝኒ፣ በዚኣ ነቲ ክራር ሒዝዋ፣ ውፅእ ኣብቲ ዳስ ወፂና። ኣብቲ ዳስ ሕጂ በቲ ምድሪ ቤት እዩ ዘሎ። ኣብኡ ምስ ወፃና ኣብታ መሬት እምኒ እዚኣ ግብር ኣቢሉ፣ ላም ትሕረድ በዚ መቑሎ ገይሮም ገለ ገብሩ ንእሽተይ እየ። ቁሩብ እዩ ዝኽሪ። ኣብ መቑሎ ገለ የቆርቡ ገለ ነይሮም። ደሓር ኣብዚኣ ገይሩ ከኣ እምኒ ከምዚኣ ገይሩ ክፍልጣ ከሎ ዋላ ኩሉ ሰብ ከምዚ ኢሉ ክጥምታ ከሎ ሓሳብ ስእሊ ኣለኒ። ኣብኡ ፈሊጥዋ በቃ ገይርዋ። እንታይ ኮንካ ይበልክዎ። ምክንያቱ ኣይፈልጣን እየ፣ ዋላ ክምሽምሽ ሪኦ እውን ኣይተረዳእንን። ስለዚ ድሕሪኡ እየ ምሒሉ ከም ዝገደፋ ዘይቅቡል ምንባሩ ገለገለ ዕድመ ምስ ወሰኽካ ኢኻ ትፈልጦ። ደሓን ተኻዲድኪ ናይ ኣቦኽን ናትክን ደሪስኪ ወይ ሒዝኪ ስለ ዘለኺ ግን፣ ጽቡቕ ነገር እዩ። ብኣኡ ስለ ዝዓበኺ ስለ ዝተፈለጥኪ ዘሐጉስ ነገር እዩ ማለት እዩ። እወ፣ ምስኣ ክምላኣካ ደሓን ድሕሪ ናጽነት ምስ ኣተና፣ ኣርእየኒ ከመይ ኢኹም ትወቕዑ ነይርኩም እቶም ናይ ቀደም ክርኢ ምስ በልክዎ፣ ኣብዩኒ ፍቓደኛ ኣይኮነን። ሓንቲ ቃል ግን ነጊሩኒ፣ እህድእ ኣብልዎ ጥራይ። ጨብረቕረቕ ኣይትኹኑ። ብሓፈሻ ንዓይ ጥራይ ክነግረኒ። እህድእ ጥራይ ኣብልዎ፣ ጨብረቕ ጨብረቕ ኣይተብልዎ። ናቱ ዘንታ ናቱ እወ፣ ክካይዳ ስያሳ ማለት እዩ። እዚኣ ሓንቲ ለበዋ ሂብኒ ማለት እዩ። እዚኣ ተቐቢለ ከዓ በቲ ዓቕመይ ይፍትን ኣለኹ። ስለዚ ኣብ ተግባር ኣውዒልክዮስ ድሮ ከማን ዓብዪ ምግቢ ዓባይ ድምፃዊት ኮንኪ ትወፅእ ኣለኺ ማለት እዩ። ስለዚ ጽቡቕ ኣብረን። ሕራይ ንቕጽል ኣለና። ክቡራትን ክቡራንን ተኸታተልቲ ዲማላት ኢንተርቴይንመንት፣ ሎሚ በዓል ቅዱስ ዮሃንስ እዩ። ድምፃዊት ኣብረን ብርሃነ ለኣከ ብምባል ንዕድል ኣለና። ስለዚ ሕቶታትና ንቕጽል ኣለና። ሕራይ ከመይ ጌርኪ ናብ ስነ ጥበብ ዓለም ኣቲኺ? ንምዃኑ ደራፊት ክትኮኒ ሓሊምኪ ትፈልጢ ዶ? ወይስ ዲቦላይ ከምዚ ዱብ ኢልኪ ወይ ናጢባ ወሪድኪ? Bredbandsmarknaden kan ibland kännas som en djungel. Beroende på var du bor finns olika እወ፣ ከምዚ ክኣትየ ገለ እኳ ዕድመቲ ኣይትብልኒ ኢኻ ክብሎ እውን ኣይክእልን እየ። እቲ ተውህቦ ብውሽጢ ስለ ዘሎ ግን ስቕ ኢልካ ደድሕሪ ረድዮ ምኻድ፣ ረድዮ ዝደረፈቶ ምድራፍ፣ ሓደ ክልተ እውን ቴፕ ነይረን፣ ሽዑ ኩሉ ገዛ ኣይነበረን ቴፕ። ምስ መሓዙትካ ኣብ ካንሸሎ ካብ ገለ ተኣኪብካ ትሰምዕ። ከምዚ ናይ ቅዱስ ዮሃንስ ንወድሴ ንወዳድሴ ቅዱስ ዮሃንስ ኢልካ ትጎይ፣ ናይ ቅዱስ ዮሃንስ ትገብር። ሆየ ክኸውን ከሎ እውን ምስቶም ኣወዳት ጭላፍ ጭላፍ ንእሽተይ ይህቡኻ ናይ ሆየ፣ ምስኦም ደድሕሪኦም ትኸይድ። እዚ እዩ። ሜዳ ምስ ከድና ግን እቲ ሰውራዊ ባህልና ኣካል ቃልስና ዝብል ጭርሖ መጺኡ፣ እቲ ውድብ ባህሊ ከቕውም ሓደ ኣካል ናይቲ ቃልሲ ምዃኑ፣ ባህሊ ከኣ ነጸብራቕ ናይቲ ሕብረተሰብ ስለ ዝኾነ፣ ብኸምዚ ተመዲቡ ኢና ባህሊ ክትወርዱ ተባሂልና ካብ ሓይልታት የመን ንባህሊ መጺኡ። ኣብኡ እየ ሕጂ እቲ ምድራር ትጅምርዮ ማለት እዩ። ትጅምሮ ማለት እዩ። እቲ ተውህቦ ብውሽጢ ጸኒሑ፣ ነቲ ድሌት እውን ኣሎ፣ ስቕ ኢልካ ተደርፈ ምድጋም ምስ ረድዮ፣ ኣብቲ ምስ መጻኻ ሽዑ ኣብቲ ስራሕ ትኣቲ ማለት እዩ። ብንእሽቶ ናብ ሜዳ ተሰዲድኪ? እወ። ኦኬ። ቀልጢፍኪ ክራር እውን ሽዑ ትፈታተንዮ? እወ፣ ሽዑ ሒዘ፣ ሽዑ። በቃ። ጓል ክንደይ ኣለኪ? ንሜዳ ክወጽእ ጓል 14 እየ ነይረ። ዳርጋ 9 ወርሒ ተዓሊምና። እወ። ድፋዕ ክግዛዕ ከለኹ 15 ከይመላእኩ እየ። ሽዑ ኣብኡ ከለኹ ጀሚረ፣ እታ ክራር ኣብኡ ጸኒሓትኒ። ሕጂ ክትሕዛ ኣይትኽእልን ኢኻ። ብዝሒ ሰራዊት ነይሩ ሽዑ፣ ኩሎም እዮም ድሕዙ። ኩሉ እዩ ዝፍትን እንዳተባባለ። እወ፣ እተን ደቂ ኣንስትዮ ውሑዳት ኢና ሽዑ፣ ኣይጸንሓንን። ኣነ እውን ኣብ መስርዕሲ ሓሓንቲ ገለ እየን ጸኒሐን፣ ከካልኣይ ንሕና ኢና ጌርና ኢና ተዓለምቲ። ሕጂ ኣብ ምንታይ እየ ክሕዛ ዝኽእል ኣነ? ኣነ ቀዳማይ ጋንታ እየ። ካልኣይ ጋንታ እንድሕር ወሲዶም ኣለዉ፣ ማንጁስ ንዕምጽያ ኣብሉኒ። ካብቲ ሓደ ጎቦ ናብቲ ሓደ ጎቦ ኢኻ ክትከይድ ከተምጻ። ዳርጋ ቮሊቦል ናብ ኩሉ ትበጽሕ። ከይደ ካብኡ ሕጂ እንዳምጻኽዋ። ሕራይ ኣብርሀት፣ ዝያዳ ምስ ህዝቢ ዘፋለጠትኪ ደርፍኺ ወይ ዘላለየትኪ ኣየነይቲ ትኸውን? ምናልባት ቅድሚ ናጽነት እያ ክትከውን እውን ትኽእል ዝብል ግምት ኣለኒ። ኣየነይቲ እያ? ጽቡቕ ኣለኻ። ኣብ ገግዜኡ ዝተፈላለየ ደርፊ እንድዩ። ናይ ለይቲ ጉዕዞ ትብል ነይራ። ነቲ ኩሉ ተጋዳላይ ምስቲ ጉዕዞ፣ ምስቲ ህይወቱ፣ ምስቲ ካብ ነፋሪት እንዳተሓብአ ለይቲ ድስንክቶን ብጉድጓድ ድኩዕቶን ድፋዕ ዝሰርሖን፣ እታ ናይ ለይቲ ጉዕዞ ስጋዕ ሕጂ ዘይበርስ ታሪኽን ዝኽርን ኣብ ተጋደልቲ ዘሎ ኣብ ሙሉእ እቲ ውድብ ኣብ ኣሃዱና ጥራይ ትኮን ፍልጥቲ ደርፊ ነይራ እሳ። ኣብዚ ናይ ዳሕራይ ክራር ምስ ገበርኩ ከኣ ብክራር ምስ ክወጽእ ምስ ጀመርኩ በይነይ ማለት እዩ። ርእሰይ ክኢለ ከኣ ዓቅም ዓቅም ሰሚዐ ትብል ኣላ ሓንቲ፣ ካልኣይቲ እዛ ሰላም በለይ ትብል ደርፊ። እተን ዝያዳ ብዙሕ እንድዩ ኣብ ገግዚኡ ግን ኣንበልብሊ ትብል እውን ኣላ ብዛዕባ ባንዴራ ብዙሕ እዩ። እቲ ዝያዳ ግን ኣብ ቀጻሊ እውን ትደርፎ ወይ እቲ ሰብ ዝብሎ ኣሎ ከምኡታት። እስኪ እታ ሰላም በሉለይ እስኪ ኣብኡ ከለኺ ብዘይ ክራር እስኪ ብኣፍኪ እስኪ ፈትንያ እስኪ። ትማልን ሎምን ኣብርሀት እስከ ከመይ ክትዋፅኦ ትኽእል እስኪ ተዓዘብትና እውን እስኪ ዝያዳ ናይ ናፍቖት ደርፊ እውን ስለ ዝኾነ እስኪ። በሉ እዝንኹም ሕዙ። ሰላም በሉለይ፣ ሰላም በሉለይ፣ ናፍቕ ኣለኹ ኣብዩና ዓቕሊ። ሕደጉ ሕደጉ ኣይተዳኽሩ፣ ጎበዝ ቀሊሉ ክዘክሩ። ትብል ነይራ። ዋ፣ ጽቡቕ። ከምቲ ቅድም ዝበልኩ እዩ። ድምፂ እኮ ከምዚ ናይ ሕትሞ ናይ ዋይን እዩ። ጌና ሲ፣ ጌና ዘለኺ ድምፂ ብጣዕሚ ጽቡቕ እዩ። ሕራይ ኣብርሀት፣ ኣነ ከም ዝመስለኒ፣ ከም ትዕዝብተይ፣ መብዛሕትኦም ደርፍታትኪ ናብ ያታን ባህልን ገጾም ዘተኮሩን ናብ ገጾም ዝዘንበሉን እዮም። ስለምንታይ ኢኺ ከምኡ ዓይነት ትመርጺ? እንታይ መን ምዃንካ ክፈልጥሲ ምስ መን ትኸይድ ንገረኒ እንድዩ። መን እየ ክብል ተኾይነ ኣነ እቲ ባህለይ ክህሉ ኣለኒ እኮ። መንነተይ ክነግር ተኾይነ፣ ባህሊ ማለት መንነትካ እዩ። ስለዚ ነቲ መንነትካ፣ ነቲ ትነብሮ ንስኻ ኢኻ ነቲ ሕብረተሰብ ከኣ ከተንጸባርቐሉ ዘለካ። ስለዚ ነታ ክገርመካ እቲ ሜዳ መጀመርታስ ዘመናዊ ደርፊ እውን ነይሩና እዩ። ጀርፊ ኢና ንብሎ ሽዑ፣ ብጀርፊ እየ ከማን ጀሚረ። ግን እቲ ዝበዝሐስ ናብኡ ገጸይ ዘንቢለ፣ ወይ እቲ ምምጣጥ ድዩ ወይ እቲ ብርታዐ ናይቲ ድምጺ ድዩ ክኸውን ዝኽእል፣ ዋላ እቲ ዝህቡኒ እቶም ዘየምቲ ናይ ሽዑ ዝነበሩ፣ ከምዚ ሕጂ ዝበልክዎ እዚኤ ድብል ዝኸይድ ትፍኖ ድምጺ ከምኡ እዮም ዝህቡኒ። ስለዚ እሱ ኸኣ ንዘመናዊ ይኸውን ድዩ ማለት ዝበዝሐሲ ናብ ንያታ ኢኻ ትደልዮ። ከምዚ ኣብ ሞሮር ኮንካ ትደርፎ ዓይነት፣ እወ፣ እወ። ኣብ ዝተፈላለየ እወ፣ መንነት ከኣ ስለ ዝኾነ ከኣ ካብ መንነትካ ክትብገስ ኣለካ። ዋላ ነቲ ዘመናዊ ክትሰርሕ ተኾንካ ካብ መበገሲኻ መንነትካ ክኸውን ኣለዎ እቲ ያታ። በዚ እየ። ሕራይ ኣብርሀት፣ ከምኡ ስለ ዝኾነ እውን ያታ ስለ ትመስል እውን ሕጂ እውን ኣብዚ ክቡር በዓል ብኣካልኪ መጺኺ ኣለኺ። እቲ ትብልዮ ያታ እዩ፣ እቲ ክዳንኪ እውን ያታ እዩ። እቲ ይዛረብ ኣሎ። ጀዲድ ተኸዲንኪ መጺኺ ኣለኺ። እወ። ትዝክርዮ ዲኺ? እወ። እንተደሊኻኒ ጀዲደያ እዩ ዝብል ደርፊ። እወ፣ ናይ ብሓቂ። እወ። ደሊኻኒ ጀዲደይ ግደነኒ። ኣብ ሩባን ቁርባን ኣብ ዝተፈላለየ ኣጋጣሚታት ሕብረተሰብና ዝደርፎም ዝነበረ ደርፍታት ኣለዉ። ንዑ ተኸቲልኪ ምኻድኪ ነተን ደቂ ኣንስትዮና እውን ኣብነት እዩ። ሕራይ ንቕፅል ኣለና። ኣብረህት፣ ንበዓል ቅዱስ ዮሃንስን ከምኡ እውን ንሽሻይን ፅጋብን ወርሒ መስከረም ኣተኣሳሲርኪ ዝደረፍክዮም ደርፍታት ብዙሓት እዮም። ንኣብነት ከም በዓል ዑፈይ ኩምብራዛ ክንጠቅስ ንኽእል። ስለዚ ብክራርኪ እሞ ድሓን ገለ ወስ ወስ ክትብልና ብዛዕባ ዑፍ ኩምብራዛ ከዓ ንእሽተይ ክንዛረብ። ብረት ጥዕም እዩ ድምፅኺ። ደሓን እንዳኾላለፍናኪ ክንከይድ ኢና። ደሓን ምልስ እንዳበልና እውን ክንዝክር ክንፍትን ኢና። ሕራይ ኣብረህት፣ እዚኣ ብዛዕባ እዛ ዑፈይ ኩምብራዛ ቅድም ኣቢልና እውን ኣብቲ መእተዊ ጠቒስናያ ነርና። መን እዩ ብዛዕባ እዚ ደርፊ እዚ ሰሪሕልኪ፣ ብዛዕባ ዑፈይ ኩምብራዛ? ኣብቲ ክሊፕ እውን ልክዕ ከምቲ ዑፈይ ኩምብራዛ ትገብሮ እዩ፣ ብዛንታ ናታ እዩ ተመድሪኹ ዘሎ። መዓስ ኢኹም ሰሪሕኩማ? ብኸመይ ኢኹም ሰሪሕኩማ? ብዛዕባ እዚኣ እሞ ገለ በልና፣ እቲ ዛንታ ናይ ዑፈይ ኩምብራዛ ገለ ብዛዕባ እስከ ነዕልል፣ ንተዓዘብትና እውን ሓበሬታ መታን ክህልዎም፣ እቲ ዛንታ ናይ ዑፈይ ኩምብራዛ እውን ክፈልጥዎ መታን። ጽቡቕ ኣለኻ። እዚኣ ፕሮጀክት ትንሳኤ ደቂ ኣንስትዮ ከረርቲ ትብል ነይራ እታ ፕሮግራም። እወ። 2003፣ 2 ከባቢ ይመስለኒ፣ እንተደይተጋግየ እቲ ዓመታት። ኣንገሶም ኢሳቅ ኣብ ባህላዊ ጉዳያት ማለት እዩ። ትንሳኤ ደቂ ኣንስትዮ ከረርቲ ኤርትራውያን ደቂ ኣንስትዮ፣ ንደቂ ኣንስትዮ ጥራይ ብፍላይ። ምኽንያቱ እተን ናይ ቀደም ከረርቲ እተን ተሰኒደን ዘለዋ ሓደ ክልተ እየን። መብዛሕትአን ከይተሰነዳ ዝሓለፋ እየን። እተን ዝነበራ እውን ኣይተሰነዳን። ናተን ስእሊ ኣኪብና፣ ናተን ታሪክ ህይወት፣ ኣሽማተን ስጋዕ ኣቦአን ገለ ሒዝና፣ ኣብ ምጸመወ ኣርእስቲ ናይታ ካሴት ነይራ። ሓንቲ ኦድዮ ካሴት ተሰሪሓ ማለት እዩ። ኣነን ጓል ሓለፋን ደረፍቲ፣ ኣንገሶም ኢሳቅ እቲ ግጥሚ ገይርዎ። እቲ ዜማ ከዓ ካብ ባህሊ ተበጊሰ ባዕለይ እቲ ድውሰኽ ኢንትሮታት ድዩ መውፅኢ ድዩ መደረቢ ድዩ ገለ ገይረ ከዓኒ ንክልቴና ከም ዝኸውን ገይረ ኣዳሊናዮ ማለት እዩ። ስለዚ ብከምዚ ተዳልያ ብኣንገሶም ኢሳቅ ኣብ ባህላዊ ጉዳያት ማለት እዩ። ኣበይ ኢኹም ስኢልኩማ ሽዑ ክሊፕ ክትገብርዋ ከለኹም? ሕጂ እቲ ክሊፕ ክንስእሎ ከለና ኣብ ደንበዛውል ኣሎ። ኣብ ስቱድዮ እውን ገለ ጌርና ነራ። መብዛሕትኡ ግን ደንበዛውል እዩ ተሳኢሉ። እቲ ዓፈፉ እንተን ኩምብራዛ ዝስዕስዓሉ ገለ ደሎ ኣብ እምባደርሆ፣ እቲ ጥቓ እንዳ ሸቃጊለ፣ ኣብዚ ጫፍ መጀመርታ እምባደርሆ እትው ክትብል ከለኻ ደላ ዲጋ፣ እዚ ገልገለ መስቀል ደለዎ ቦታ ኣብኡ ጌርናዮ። እተን ኩምብራዛ ከዓኒ ደንበዛውል ትበሃል ቦታ ቀረባ እያ ካብ ኣስመራ። ኣብኡ ውሕጅ ነይሩ፣ ማይ ነይሩ፣ ምስቲ ዓፈፉን ምስኡ ኮይና ከዓ እቶም ናይ ኩምብራዛ ከዓ ኣብኡ ብክልቲኡ ወሃሂዶም ሰሪሖም ማለት እዩ። ጽቡቕ። ሕራይ ኣብረት፣ በዚ ኣጋጣሚ ማለት ተዓዘብትና እውን ገለ ኣፍልጦም ንምፍላጥ እዩ ብዛዕባ ዑፈይ ኩምብራዛ። ዑፈይ ኩምብራዛ ከም ዝፍለጥ ከምተን ካልኦት ኣዕዋፍ ዝያዳ ከዓ ሕልፊ ኩለን እንስሳ ከዓ ማለት እዩ። ኣብዚ ወቅቲ እዚ ኣብ ወርሓት መስከረም ሸዊት ኣካል ምስ ሸወተ ንዕኡ ደልያ ኣብ ማእከል ግራታት፣ ኣብ ማእከል ግራት እንዳኸደት እያ። ሕጂ ንሳ ትስዕስዕ እያ። ነቲ ጸጋን ሽሻይን ናይቲ ወርሒ መስከረም ምስ ረኣየትሲ ተሓጒሳስ ትስዕስዕ። ንዝያዳ ሓበሬታ ማለት እዩ፣ ኣብቲ ርእሲ ናትክን ከምኡ ከዓ ናይ ኣንጎሶም ኢሳቅን ከምኡ ምዃኑ እዩ ዝፍለጥ ማለት እዩ። ሕራይ ኣብረሀት፣ ገለ ገለ ፈተውትኺ ወይ ኣፍቀርትኺ ኣብረሀት ኣብ ሜድያ ወይ ኣብ ዝተፈላለየ ኣጋጣሚ ሲ ከምቲ ናይ ቀደማስ ንሪኣ የለና፣ ናበይ ኣበለት፣ ጠፊኣትና ገለ ዝብል ዘረባታት ይመጽእ ኣሎ እሞ እንታይ ምላሽ ክትህብሉ? እወ፣ ካብ ሓደ ምዃን ብዙሕ ምዃን እንድዩ ጽቡቕ። እወ። በዚሐ ስለ ዘለኹ እየ። እወ፣ ከመይ ማለት እዩ? ገለ ትስስዒ ኣለኺ ዲኺ? ሞያ ስነ ጥበብ ገዲፍኪ ወይ ትጭንፍሪ ኣለኺ ዲኺ? ምስሳዕ ዘይኮነሲ፣ ኩሉ ጥበብ እዩ። ከምዚ ዝበልካዮ፣ በቲ ሙዚቃ ከም ገለ ኩን ተበለካ ናብቲ ጨርቂ ትኸይድ፣ እቲ ጨርቂ ገለ ተኾነካ ናብ ቁኖ ትኸይድ፣ ቁኖ ከም ገለ ተኾነ ናብ ድኳን ትኸይድ። እወ፣ ስለዚ ሕጂ ኣብርሀት ሓንቲ ይኮንኩን፣ ብዙሕቲ እየ ኮይነ ዘለኹ። በቲ ዝደልዩኒ ሞያ ምስኣኖም፣ ነቲ ተዓዛቢ ይቕሬታ ይሓትት መጀመርታ። እወ። ግዜኡ ምስ መጸ ኣብ ግዜኡ ኩሉ ግዜ ኣለኹ። ስለዚ ኣብ ዝተጸዋዕኹዎ ኣነ ድልውቲ እየ። እዚኤን ምሳይ ኣለዋ፣ እዚኣ ምሳይ ኣላ። ስለዚ ኣለኹ። ቅርብቲ እየ፣ ግን በቲ ካልእ ሞያታት ስለ ዘሎ፣ እወ። ሓድሽ ደርፊ ዘይምስራሕኺ ምናልባት ክኸውን ይኽእል እዩ። እወ። ሓደ ስነ ጥበባዊ ከዓ ኣብ ግዜኡ ኣብ ዝተፈላለየ ኣጋጣሚታት ናብ ህዝቢ ክፍቀድ ከሎ በቲ ሞይኡ ዝያዳ ምስቲ ንስኺ ከዓ ምስቲ ዓባይ ስነ ጥበባዊ ምዃንኪ ህዝቢ እውን ይጽበየኪ እዩ። ብኸምኡ ክኸውን ስለ ዝኽእል ከምኡ ዝብል ርእይቶታት ኣሎ ማለት እዩ። ሕራይ እሞ ኣብርሀት፣ ብኻልእ ወገን እውን ኣብቲ ናይ ከረርቲ ደቂ ኣንስትዮ ሃባለይ ግራሮም ኣሳልጥዮ፣ ምስ ጸመወ፣ ነቅወለይ ደርሆ ዝብላ ናይ ከረርቲ ብሓባር ምስ ደቂ ኣንስትዮ ዝደረፍክዮ ወይ ዝሓደምክዮ ህርመት ዘለዎ ደርፍታት ኣለዋኺ። ጭልፍ ጭልፍ ኣቢልኪ እንተተስምዕና እተን ደርፍታት ጽቡቕ እዩ። ቅድሚኡ ግን መን እዩ እዘን ደርፍታት ሰሪሑልክን ወይ ገጢሙልኪ ዘዪሙልኪ ምስተን መሓዙትኪ ማለት እየ? እቲ ብኡ ዘሎ ክራር፣ ሻምቢቆ፣ ከበሮ፣ ያታዊ መሳርሒ ሙዚቃ ማለት እዩ። መን እዩ ሃሪሙ? ኦኬ፣ ሕጂ ከምቲ ዓንተወይ ዝበልናዮ እታ ፕሮጀክት ትንሳኤ ደቂ ኣንስትዮ ኤርትራውያን ከረርቲ እንድያ። እታ ፕሮጀክት ብባህላዊ ጉዳያት እያ። እቲ ጠርኒፉና ዝነበረ ከዓ ኣንጎሶም ኢሳቕ እዩ። ኣነን ጓል ሓለፋን ከም ደረፍቲ ማለት እዩ። ኣብኡ ሕጂ ኣነ እቶም ካልእ ምሳና ከሰንዩና ዝኽእሉ ደቂ ኣንስትዮ ስለ ዘየለዋ፣ ከምኡ ባህላዊ ምሳይ ዝገብራ፣ ሻምብቆ ዝወቅዕ ሓደ ነብሱ ይምሓሮ ግርማይ ስሙ ነይሩ። ምሳና ወቒዑ። ናይ ጸሃይቱ በራኺ ኣብ 61 ዋላ 62 ማይ ጃሕጃሕ። ኣነ ቅድሚ ምውላደይ ማለት እዩ። ማይ ጃሕጃሕ ዝሃረመ እዩ እቲ ሻምብቆ ዝሃርምዎ ግርማይ። ሕጂ ብህይወት የለን። ካልኣይ ክብሮም ስዩም ዝበሃል ምሳና ከማን ተጋዳላይ ኣሎ። እሱ ከዓ ካልኣይ ሻምብቆ፣ እቲ ገሊኡ ግርማይ የለ ክብሮም። ሳልሳይ ቤዝ ክራር ክብሮም ሃሪምዎ ማለት እዩ። እቲ ከምቲ ዝበልናዮ እቶም ደቂ ተባዕትዮ ሓጊዞምና እንዲዮም ኣብተን ቤዝ ክራርን ሻምብቆን። ኣብተን ክራር ከዓ እተን ሸውዓተ ደርፊ ናተይ ሰለስተ ናይ ጓል ሓለፋ እየን። ኣብተን ሰለስተ ባዕላ ወቒዓቶ እቲ ሊድ ክራር ማለት እዩ፣ እቲ ቤዝ ዘይኮነ። ሸውዓተ ናተይ ከዓ ኣነ ወቒዐዮ። ከበሮ ብምልኡ ኣነ ወቒዐዮ። ሓንቲ ከምዚ ዘመናዊ ህርሚት ዘለዋ ሓደ ደረብካ ዝወቅዕ ወዲ ወቒዐዮ ማለት እዩ። ስለዚ ከምዚ ጌርና እቲ ተቐበልቲ ፍዮሪ ክፍላይ፣ ጓል ሓለፋ፣ ኣነ። ናብ ክልቲኡ ሲ ንሕና እንኮላይ ከም ተቐበልቲ እንኮላይ ንኸውን ምላእ ስለ ዝኾነ። እንዳተመላላእኩም። እወ፣ እንዳተመላላእና። ጣቕዒት ናይ ኢድ እዩ፣ ከበሮ ናይ ኢድ እዩ፣ ድራም ማሽን ዝበሃል የለን። ብሙሉኣ ካብ A to Z ብያታ እያ ተሰሪሓ። የብላን ድራም ማሽን ዝበሃል። ንመሐለዊ ግዜ መጀመርታ ኣእቲናዮ ድራም ማሽን ምስ ሰራሕና ደምሲስናዮ። ጣቕዒት ናይ ኢድ እዩ ኣትዩ ዘሎ፣ ከበሮ ላይፍ ናይ ኢድ እዩ ኣትዩ ዘሎ። ከበሮ ባዕለይ ገይረዮ፣ ጣቕዒት ብሓባር ኮይና ገይረዮ። ብኸምዚ ተሰሪሓ ንጸምዋ እያ ትብል ኣርእስታ ተሃስየት ጽቡቕ ተቐባልነት ከኣ ነይርዋ ኣብቲ ግዜኣስ ዳሕና ኣስተይ። እሞ ኣብረስ ወናም ወቃዒት ከበሮ ኢኺ ነይርኪ ማለት እዩ። ኣብ ቀደም። ዳሕኒ፣ ዳሕኒ፣ እወ። ሕራይ ኣብረት እሞ ጭልፍ ጭልፍ ኣቢልኪ ንተዓዘብትና እንተተስምዕዮም ጽቡቕ እዩ። ኣርእስታ ምስ ጸመዋ እያ ትብል። ሃባለይ ድራሮም ኣላትኪ። ካልእ ኸዓ ደርሆ፣ ነቅወለይ ደርሆ ትብል ኣላ ባ። ምስ ለሊላ ትኸይድ። ማለት እዩ። በብሓደ እንተተስምዕና ጽቡቕ ጭልፍ ጭልፍ ኣቢልኪ። እወ፣ ሕጂ እታ ምጸመወ፣ እንታይ እያ እታ ኣርእስቲ ናይታ ካሴት እንድያ፣ ምጸመወ፣ ክራር እንተዘይትህሉስ ምጸመወ። ከምቲ ንጎሶም ዝገልጻ፣ ኣቦይ ዝግስ ክራር ክትህሉ ዝገበረስ ዓለም ከይትጽመወና ምእንቲ ክትዘናግዓና እንድዩ ዝብል። እወ። ምኽንያቱ የኻና እንድሕር ዘየለስ ህልዋት ኣይኮናን ማለት እዩ። እወ። ኣዝዩ ጽቡቕ ሓሳብ እዩ። እወ። ቅኒታት ክሽግረና እንድዩ፣ ነንእሽተይ ከምዚኣ ክብለኩም። ትንሳኤ ደቂ ኣንስትዮ ከረርቲ ስለ ዝኾነ፣ እወ። ነተን ብሙሉአን ደቂ ኣንስትዮ ከረርቲ ዝነበራ ብህይወት ዘየለዋ ኣሽማተን ብሙሉአን እዩ ተዘርዚሩ ኣብታ ደርፊ። እተን ዘለዋ እንኮላይ። ሕጂ እተን ዘየለዋ ኣብቲ ዘለኽንኦ ከመይ ኣለኽን? ኩስቶ ኸ ስዒባትኪ ድሕሬኽን? ኩስቶ ኸ፣ ኩስቶ ኸ እንዳበልካ? እወ፣ ሰሚዐ ኣለኹ። በዓል እወ። ፀሓይ ትባረኽ፣ በቃ፣ እወ። ገለ እወ። ኣሎ። ሕጂ እቲኤን ኣለዋ፣ ከለዋ እዩ። ኩለን ኣለዋ። ሕጂ ስዒበናአን እምበር፣ እወ። ሕጂ እቲ መበገሲ ናይቲ ክሳይሲ ንትንሳኤ ናይ ክራር ስለ ዝኾነ፣ ከምቲ ዝበልናዮ ከዓ ደቂ ኣንስትዮ ኣብቲ ሕብረተሰብና ተቐባልነት ኣይነበሮን። ምስ ምድራፍ፣ ምስ ባህሊ፣ ምስ ክራር፣ ምስ ጭራ፣ ዝኾነ ነገር። ኣይድገፍን እዩ። እወ፣ ኣይድገፍን እዩ። ስለዚ ንሕና ብሜዳ ኢና መጺና፣ ኣብ ሜዳ ኩሉ ነገር ማዕርነት ተባሂሉ ተቐቢሉ በለ እንድዩ፣ ርዒምናዮ ማለት እዩ። ህዝብና ተቐቢልዎ እዩ። ስለዚ እቲ ትንሳኤ ከረርቲ ደቂ ኣንስትዮ ጠፊኣ እታ ክራር፣ ኣብ ደቂ ኣንስትዮስ የላን፣ ደቂ ተባዕትዮ ይሕሹ፣ ይሕዝዋ እዮም። እወ። ስለዚ ነዚአን ክበራበራ ኣለዎ። እተን ሓሊፈን ዘለዋ ከዓ ሰነድ ኣይገደፋ። ብውሑዱስ ዋላ እቲ ሽመን ክዝከር ኣለዎ ተባሂሉ ደርፊ እውን የብለን፣ ኣይረኸብናለን። በጀካ ናይ ቢሻት ካብዘን ዘየለዋ ሕጂ ናይ ቢሻት ረኺብና ኢና፣ ኣሎ ካሴት፣ ናይ በዓል ኣበባ ኣስፍሃ ኣሎ፣ ናይ በዓል ስላስ ገለ ክበዝሓ መዓት እየን፣ ደርፊ ዝበሃል ኣይረኸብናን። ስለዚ ኣለናክኒ፣ ወረስናክኒ፣ ሰዓብናክኒ፣ መሰንቆኽን ሒዝናስያ ወረስናክኒ ኢላ እያ ትውድእ እታ ደርፊ። ስለዚ ንዐአን ንኽብርኽን፣ እቲ ስኽን ኣብ ዘይቅቡል ግዜ፣ ተቢዕኽን ፈንጢስክን ዝፈተንክንኦሲ ኣባና ቅቡል ኮይኑ ብሃገር ደረጃሲ ኣብ ምርኢት ንወጾ ኣለና፣ ኣፍ ልብና ነፊሕና፣ ሕሕማቑ ስኽን ኢኽን ሓሊፍክንኦ ንምምስጋን ንዐአን ዓይነት እዩ እቲ ክስታይ። ስለዚ ደቂ ኣንስትዮ ክትስኣ ምእንቲ ንሕና ወጺና ኣለና፣ ካልኦት ከኣ ከምኡ ክስዕባ እሞ ክስነድ ከኣ እቲ ታሪኽ እቲ ሓሳብ ማለት እዩ። እሞ ካብ ተዓዘብቲ እንታይ ግብረ መልሲ ረኺብኩም? ምኽንያቱ ሲ እወ። እቲኦም ኣይከን ዝኾና ማለት ሲ ኣዝዮም ፍሉጣት ድምፃውያን በዓል ፀሃይ ትባረኽ፣ በዓል ኣንበሰ ካባ ጥቕስና ጸኒሕኪ። እሞ ሰብ እንታይ ንዐን ኣስማተን ኣልዒልኩም ንዝኽረን ዝደረፍኩም እንታይ እዩ? ናይ ብሓቂ ጽቡቕ። ገለ ደቀን ዘዕብየኦም፣ ገለ ቤተሰብ፣ ገለ ኣለዉ ሓደ ክልተ ብፍላይ ናይ ብሻት መጺኦም ኣለዉ ንዓይ ሽዑ። ስእሊ እውን ኣእቲና ኢና፣ ናይ ተንቤን፣ ናይ ኣንበሰት ስእሊ፣ ናይ ምዕራፍ ናይ ሓንቲ ስእሊ፣ ናይተን ዝረኸብናየን ሲ ኣብታ ፖስተርና ኣላ እታ ስእሊ። ኣብታ ፖስተር ስእሊ ናተን ኢና ጌርና። ኣብዘን ነፍሲ ወከፍ መቓነይ፣ እወ። ነፍሲ ወከፍ ናይ ቅድም ከራሪት፣ ዋላ ጻሂቱ ካብተን ዘለዋ እንኮላይ። ጻሂቱ፣ ኣንበሰት፣ ኣበባ ኣስፍሃ፣ ሓንቲ ናይ ሕዳርብ ካብ ባርካ መጺኽና ናይ ዕምባባ ትውቃዕ ከኣ። እወ፣ እወ። ናታ ኣብዘን መቓነይ ንዐአን ጌርናየን እተን ስእሊ። ኣነን ጓል ሓለፋን ከኣ ኣብዚኣ ኮይና ኣብታ ክራር እያ እታ ፖስተር ከምዚኣ እታ ፖስተር ተሰሪሓ። ምስጋናን ክብርን ንጸሓይነተን ኣብቲ ሕማቕ ግዜ ክንገብር ኢና ኢለን ነዚ ኣሰር እዚ ስለ ዝሃባናስ በዓል ኣነ ከኣ ንህለና ወጺና ንዛረበላ ኣለና ማለት እዩ። ኦኬ፣ ጽቡቕ። ክብረት ሃበን ድሕሪኡ እውን በዓል ጸሃይቱ ኣቕሪበን ኣለዋ ከይደን። እሞ ኣብርሀት እስኪ ሓደ ሓደ በልና እስኪ ተዓዘብትና ሲ፣ ጽቡቕ ጌርኪ ብዝቕንያት ደስ ደስ ሲ ደስ ኣብልዮም እስኪ። መርሓባ። ሕጂ እታ ሃባለይ ግራሮ ትብል ሓንቲ ካብተን ኣብታ ካሴት ዘላ ንይከኣሎን ንዋርሳይን እያ እታ ትሕዝቶ ብያታዊ ትገልጽ። ህርመት ብያታዊ፣ ጌርኪ። እወ፣ እወ፣ ስታይል ኢለ ማለት እዩ። እወ። ንዋርሳይን ንከኣሎን እያ። Tjena! Nu ska vi få koll på... Nu ska vi snacka om hur vi får koll på fukten med Corventas avfuktare L4E. Nu när vi slår på byggvärmen så är det så lätt, men förrädiskt, att glömma bort fukten som vi tillför. Det som är bra med den här maskinen, det är att den har en 5 meter lång slang som driver bort fukt. ሕራይ ደሓን፣ ምልስ እንዳበልና ደሓን፣ እንዳጨለፍና ንተዓዘብትና ከነስምዖም ኢና። ንቕጽል ኣለና። ብሓፈሻ እስኪ ክሳብ እዚ ሕጂ እዋን ማለት እዩ፣ ብምጥቕላል ክንደይ ዝበጽሑ ደርፍታት ኣለዉ ወይ ኣፍሪኽና? ሕጂ ዝተሰነደን ዘይተሰነደንሲ ናብ 300 ገጹ በጽሑ። ምኽንያቱ ኣብ ሜዳ ብፍላይ ኣብ ነፍሲ ወከፍ ዝግበር ኲናትሲ ሓንቲ ሓዳሽ ደርፊ ክትዳሎ ኣለዋ። ወይ ኣብ ነፍሲ ወከፍ ዝኸድካዮ ሓድሽ ቦታ ነታ ቦታ ትገልጽ፣ ነቶም ሰራዊት ኣብኡ ዘለዉ ዝገልጽ መጓሳጉሲ፣ ህዝቢ እንተኾይኑ ነቲ ህዝቢ ዝመስል፣ ነቲ ዝገብሮ ዘሎ ባይቶ ድዩ ዝገብር ዘሎ፣ ምርጫ ናይ ደቂ ኣንስትዮ ድዩ ናይ ሓረስቶት ድዩ ዝገብር ዘሎ፣ ከምኡ ኢኻ ትግበር ነይሩ ማለት እዩ። ስለዚ ብካሴት ክልተ ሙሉኣት ካሴት ናይ በይነይ፣ ሳልሰይቲ እዛ ናይ ከረርቲ ሸውዓተ ደርፊ ናተይ እዩ። ብሲንግል ዝተገብረ ብዙሕ እዩ። ብዋጣ እውን ቁሩብ ናይ ዋጣ እውን ሓደ ሽዱሽተ ሓሙሽተ ደርፊ ዝኸውን ተገይሩላ እዩ። ብክራር እውን ከምኡ ብንጽል ንጽል ሓሓሊፉ ዝወጸ ክሊፓት ዝኾነ ገለ ገለ ኣሎ። ስለዚ ዝተሰነደን ዘይተሰነደን ካብ ሜዳን ስጋዕ ሕጂ ዘሎ ከባቢ 300 ይበጽሕ ይኸውን። ብዙሕ ደርፍታት እዩ። ናይ ብሓቂ ማለት፣ ከም ሰነድ እውን ዓቢ ታሪኽን ከምኡ ዓቢ መወከስን ዓቢ ከብሒ ስለ ዝኾነ፣ ከብሒ ታሪኽ ስለ ዝኾነ፣ ከብሒ ባህልን ታሪኽን ስለ ዝኾነ፣ እዚ ዝነኣድ እዩ ኣብረሀት። ሕራይ ካብዞም ትብልዮም ዘለኺ ኣማኢት ደርፍታትኪ ኣዝዮም ብዙሓት እዮም። ብመልክዕ ቪድዮ ዘዳለኽዮም ደርፍታትኪ በዓል መን ይኾኑ? እስኪ ገለ። ብቪድዮ ሕጂ፣ ካብዛ ናይ ጭራዋጣ ዝበልኩኻ፣ ቃሕታና ትብል ዜማን ግጥምን ናተይ እዩ፣ ምስ ኣበራ በየነ። ጭራ ባዕሉ እዩ ሃሪሙ፣ ምኽንያቱ ኣነ ንበራ ክሃርሞ ድዩ እየ። ከምታ ክእለቱ እሱ እንታይ ጭራ እሱ ወቂዑ፣ ኣነ ከበሮን ክራርን ገይረ፣ እቲ ደርፊ ዜማን ግጥምን ናተይ እዩ። ብሓንሳእ ኮይና ዝደረፍናያ ብክሊፕ ሰሪሐያ ማለት እዩ። ካልኣይቲ ኣውደ ኣመት ትብል፣ ክልቴና ኮይና ምስኡ ዝገበርናያ ኣብኣ እውን ጭራ እሱ እዩ ተጻዊትዋ። ካልእ ሸዊት ለምለም ትብል ባዕለይ ጭራን ክራርን ከበሮን ድምጽን ኩሉ ባዕለይ ዝገበርክዋ። ሰበይ ትብል ክራርን ጭራን፣ ከበሮን፣ ግጥምን ባዕለይ ዝገበርክዋ። ዕዝር ትብል እዚ ዘመናዊ ደርፊ ማለት እዩ። ጓይላ ኮይኑ ሲ ካብቲ ክራር ወጻኢ ኩሉ መሳርሒ ዘለዎ ሳክስፎን፣ ኦርጋን፣ ጊታር ዘለዎ። ዕዝር፣ ጥዑም ስቓይ ትብል ኣላ። ከባቢ 10 ዶ ይኸውን? ከባቢ 10ስ በጺሑ። እቲ ባዕለይ ብባጀተይ ዝገበርክዎ ማለት እዩ። በጀካ እቲ ኣብ ቲቪ ኤረ ኢንተርቪው ክገብር ከሎ ተሳኢሉ ዝረአ ሲ፣ እቲ ብክሊፕ ደረጃ ባዕለይ ዝገበርክዎስ ከባቢ ካብኡ በጺሑ ይኸውን። ሕራይ። ብደርፍታት ናብ መልክዕ ተንቀሳቓሲ ስእሊ ማለት ቪድዮ ክሊፕ ክትሰርሕ እንታይ ብድሆታት እዩ ዘለዎ? ማለት ሲ ኣዝዮም ጥዑማት ደርፍታት እዮም ዘለዉ። ብፍላይ እቶም ያታዊ ህርመት ዘለዎም ጣዕመ ዜማታትኪ ተመነውቲ ይኾኑን ሕብረተሰብ ብጣዕሚ ዝደልዮም። ንስኺ ግን ብዙሕ በዓል ኩምራዛ ዘን ዝበልናየን ጎሰን ምሳር ብሓባር ኮይንኩም ዝሰራሕኩመን እንተዘይኮይነ፣ ዘን ጠቐስክለይ ምስ ዕሉል ሃራሚ ጭራዋጣ ድምፃዊ ኣበራ በየነ ኮይንኪ ዝሰራሕክየን በዓል ሸዊት ለምለም ዝብላን፣ ብዙሕ የብልክን። እንታይ ብድሆታት ስለ ዘጋጥመክን? ብዙሕ ሲ፣ ናብ ቪድዮ ክሊፕ ሲ ኣብዚ ሕጂ እዋን ይሓይሽ ከማን ኣብዞም ንኣሽቱ ድምፃውያንና እቲ ጽቡቕ ክኸይድ ኣሎ እምበር፣ ብዙሕ ኣይንርእየኩም ኢና፣ ብፍላይ እቶም ገዳይም ድምፃውያንና። እንታይ እቲ ጸገም? ሕጂ እንታይ መስለካ፣ ኣብ ንጡፍ ስራሕ እንድሕር ኣለኻ ንኹሉ ክትጎየሉ ትኽእል ኢኻ። ኣብቲ ንጡፍ ስራሕ ከለኻ ኣነ እውን ሽዕኡ ክራር ይገብር ነይረ፣ ጭራዋጣ እውን ክፍትና ኢለ ናብኣ ከይደ። ዝርካበን ተን ዘውፃእክወን ብኣኣሲ ሓያለይ ናብ ክሊፕ ቀይረ እየ። ተታኺስኪ? ተታኺሰ። እወ። ሰላማዊ ተኽሲ። እወ። እወ። ሕጂ፣ ድሕሪኡ ግን ብምንታይ እዩ ዝሽየጥ? ሎሚ ናይ ፍላሽ ዘበን እንዲ ኮይኑ እቲ ቴክኖሎጂ በቲ ሓደ ውፅዓካ በቲ ሓደ ይሕግዘካ እዩ። ድሕሪኡ እዚ ናይ ዩቱብ ነገር እዩ ኮይኑ። እቲ ኣብቲ መጀመርታ እኳ ናይ ባጀት ፀገም እውን ክህሉ እዩ። ኩሉ ነጊፈ እየ ገይረ ነቲ ቅድም ዝገበርክዎ። ኣብ ድሕሪኡ ግን ተመስገን ደሓን ተቆኒነ ድየ ተለጊበ ኣምፅኤ ኣይምስኣንኩን ንዕኡ ዝምውል። ግን ዳርጋ እቲ ስነ ጥበብ ገዲፈስ ናብ ኢደ ጥበብ ገፀይ ሳጊመ ማለት እዩ። እወ። ስለዚ ብኡ እቲ ክሊፓት ብዙሕ ዘፍኣሉ ዘይከኣልኩ ብኡ ምክንያት እየ። ምናልባት ኣብ ዝቕፅል ዘሎ ገለ ክገብር ተስፋ ኣለኒ። ግድን እምበርካ፣ ግድን። ገለ ሓደ ክልተ ትሕዝቶታት ሲ ከይከተብሊ ሲ ህዝቢ ክፅበየኪ እዩ። እዚ ፍሉጥ ነገር እዩ ኣብርሀት። ምስናይ ኣቕሬቱ ድሓን። ደሓን። ሕጂ ኣብዚ ቅዱስ ኣጋጣሚ ትገልፅዮ ስለ ዘለኺ፣ ከም ትገብርዮ ከዓ እቲ ትሕዝቶታት ኣብ ኢድኩም ስለ ዘሎ ፀገም ዘሎ ኣይመስለንን። ሕራይ ኣብርሀት፣ ግጥምን ዜማን ባዕልኺ ትገብሪ ዶ? ዶስ ካልኦት ሰባት እዮም ዝሰርሑልኪ? ከመይ እዩ ደርፍታት? ኣብ ሜዳ ብምሉኡ ሓደ ናይ ሓባር ስራሕ እዩ ነይሩ። ባዕሎም እዮም ዝገብሩልና ነይሮም። ነይሮም ዓበይቲ ምሁራት፣ ጸሓፍቲ፣ ዘየምቲ ነይሮምና። ዋላ ዜማ እውን ዝገበሩለይ ጌርካ ኣብ ሜዳ። ዳርጋ ኣብ ምእታው ናይ ሓደ ክልተ ፈቲነ ነይረ። ኣብ ድሕሪ ናጽነት ግን ቀዳመይቲ ካሴተይ ዳርጋ ብምሉኣ ኣነ ገይረ፣ ብጀካ ሓደ ክልተ ግጥሚ፣ ዜማን ግጥምን ኩሉ ባዕለይ ገይረ። ካልኣይቲ ካሴተይ ብምሉኣ ዜማን ግጥማን ባዕለይ እያ፣ ዋላ ሓንቲ ናይ ካልእ የብላን። ኦኬ። እዘን ብጭራ ብክራር ሓደ ሓደ ዝሒረን ዝተገብራ ዝኮኑ ዳርጋ ብምሉአን ባዕለይ ገይረ። ዓቕሚ ኣለኒ ድዩ የብለይን ድዩ ደሓን ፈረድቲ ክፈርዱኒ። ኣብቲ ምፍታን ግን ፈቲነ ባዕለይ። ጽቡቕ እዩ። ሕራይ ኣብርሀት፣ እታ ክሳብ ሕጂ ብደቂ ተባዕትዮ ሕዝእቲ ኮይና ዝጸንሐት ያታዊት መሳርሒት ጭራዋጣ፣ ብደቂ ኣንስትዮ እውን ብዙሕ ዘይትድፈር፣ ንዓኣ ተኸልኪልኪ፣ ንዓኣ ሒዝኪ ኣብ ቅርዓት ጥበብ ደይብኪ፣ ምድራፍኪ ምስ ኣበራ እውን ርእየኪ ኣለኹ። እወ። ጽቡቕ ኣሎ። Vill du veta hur mycket din bil är värd? Inga problem. Det ordnar viköperdinbil.se. ብኸመይ ለሚድክያ? ንዓኸ ማለትሲ ተዋፂእኽያ ኢኺ። ሕጂ ብኸመይ ኢኺ ለሚድክያ? እቲ ዝነበረ ብድሆታት ኣብታ ምልምማድ ይኹን ካልእ ይኹን፣ ሕጂ ኸ ከመይ ሒዝክያ ኣለኺ? እስኪ እዚኣ እውን ቀንዲ ብዛዕባ እዚኣ ከማን ንተዓዘብትና። እዚኣ እንታይ መስለካ፣ ጭራዋጣ ሓያል እንድያ፣ እታ ዝጠዓመትን ዝመቀረትን እያ። ኣብ ሓንቲ ገመድ ኮለል እንዳበልካ ፃብዕትካ ኢኻ ትፃወታ። ክራርሲ ሓንቲ ተተዘርግተን ካልእ ጥዑያት ተለዋ ክስታይ እያ። ኣብ ሓንቲ ገመድ ከምኡ ቀሊል ኣይኮነን። ከመይ ገይሮም እዮም ሒዞማ ክድነቑ ዝግብኦም መጀመርታ። ስለዚ ከምቲ ተን ኣዴታትና ኣብቲ ዘይፍቀዶ ግዜ፣ ዘይቅቡል ዝነበረ ግዜ ንኽራር ፈቲነን ኣብዚኣ መበገሲ ዝኾናኒ ንዓይ ንባዕለይ ኣነ ብናተይ ክዛረብ፣ እታ ጭራዋጣ ኣይረኣኹን ኣይሰማዕኩን ዝሓዘት ቅድሚ ሕጂ። ቅድሚ እቲ ኣነ ምሓዘይ ቅድሚ 10 ዓመት ማለት እዩ። ስለዚ ኣነ ከዓ ከምዚ ዘን ቀዳሞት ኣዴታትና ንኽራር ተፃጊመን ዝኣተዋ፣ ተፃጊመ ንእሽተይ ኣንፈት ዋላ እንድሕር ገይረስ ድሕረይ ክስዕብኣ ክኽእላ። ተሓዚኣ ድማ ከይትተርፍ። ምክንያቱ ሙዚቃሲ ናይ ሃገርና ካብ ኮነስ ንኩልና እዩ፣ ንወድን ጓልን ክፍለ የብሉን። ቀንዲ ዕላማ ኸዚ እወ። ዘለዋ ንኣሽቱ ደቂ ኣንስትዮ በቃ ክወርስኦ። ክወርስኦ። እወ። ሕጂ እንታይ እዩ ነይሩ፣ ካብ ፀገም እሱ ጥራይ ዘይኮነ፣ ዋላ ደቂ ተባዕትዮ እውን ኣይነበሩን ሽዑ ዳርጋ ብዙሕ። እወ። ኣበራ ነይሩ፣ የማነ ነይሩ፣ ማጆር ዝበሃል ነይሩ፣ ገለ እወ፣ ሓደ ክልተ እዮም እወ። ነይሮም። እወ። ሕጂ ብዝሒ ስለ ዘይነበረ፣ በቶም ኣወዳት ከማን ትጠፍእ ኣላ። ስለዚ ኣነ በዚኣ እሞ ተሃላሊኸ ነዘን ደቂ ኣንስትዮ ክጅምረለን፣ እወ። ኣምፃኽዋ ፅቡቕ፣ ኣየምፃኽዋን ከዓ ክትግበር ትከኣል እያ ኢለ ንብገሳ። እያ እታ ዕላማ። ሕጂ ጥዕም። ኦኬ፣ ጽቡቕ። ክቡራት ተዓዘብትና፣ ንቐደም በሉ። ንቐደም ኮርየንቲ ዝኾነ ሓፊስ ድቋ ቡን ሳሮን ተስፋይ ኣፍሊሓትልና ኣላ። ሕጂ እንታይ ከ ኣለኒ ምስኡ? ቅዱስ ቅርኢ ኣለኒ፣ ምትህልላኽ ኣለኒ። ቅድሚ ጭራዋጣ ማሰ እየ ፈቲነ። ማሰ ከዓ ትብሎ? እወ፣ ማሰ ከዓኒ ደቂ ኣንስትዮ ክገብራ ከዓ ኣይሰማዕኩን። ግጥሚ ገብራ ነይረን ኣብዚ ናይ ዞባ ማእኸል ናይ ፌስቲቫል ገለገለሲ ግጥምታት ዝገብራ ብዙሓት ኣዴታት ኣለዋና። ብማሰ ኢለን ዝገብራ ግን ሰሚዐን ርእየን ኣይፈልጥን። ክህልዋ ክእላ እየን። ከምዚ የለዋን ኣይነበራን ኣይኮነን ሕጂ ክወስደለይ ዘለዎ ሰብ። ኣነ ግን ኣይረኣኹን፣ ብቪድዮ ድዩ ብኦድዮ ድዩስ ኣይሰማዕኩን ኣይረኣኹን። ስለዚ እቲኣ ማሰ ኣብ 10ይ ዓመት በዓል ናጽነት ማሰ ገይረ መብጽዓ ትብል ማለት እዩ። ኣንጎሶም ኢሳቕ ኣብተን ናይ ከረርቲ ደላ እያ። እሳ ሕጂ ኣንጎሶም ኢሳቕ እታ ግጥሚ ገይርዋ፣ ዜማ ካብ ንዓይ ናይ በዓል በየነ ፍረ ገለ ኣምጽኤ መቸም። እቲ ናይ ኣወዳት ከም ዘለዎ ክትገብሮ ኣይትኽእልን ኢኻ፣ ምኽንያቱ እቲ ባህሪ በበይኑ እዩ ድምጽና። ንዓይ ከም ዝጥዕመኒ ገይረ ገይረ። ስለምንታይ? መበገሲ ስለ ዘይሰማዕኩ ናይ ካልኦት ደቂ ኣንስትዮ። ነቲ ናይ ደቂ ተባዕትዮስ ንዓይ ከም ዝጥዕመኒ ገይረ፣ እታ ማሰ ብኽራር ገይረ፣ ኣብ 10 ዓመት በዓል ናጽነት ወጽየ በዚኣ ማለት እዩ። ድሕሪኡ ብጭራ እውን ንእሽተይ ገይረ ኣለኹ፣ ካልኣይቲ ብኽራር እውን ሰሊሰላ ኣለኹ። ስለዚ እዚኣ ሓንቲ ገይረ፣ ድሕሪኣ እዛ ጭራ ዋጣ ከዓ ካልኣይቲ፣ ካብቲ ሕዛእቲ ናይ ደቂ ተባዕትዮ ዝኾነሲ ንደቂ ኣንስትዮ ከዓ ከተኣታትዋ ክትጅምር ኣለካ እኮ። ስነ ጥበባዊ መራሒ እዩ ነቲ ሕብረተሰብ። ኣማእዛኒ። እወ፣ ስለዚ ትጅምሮ እስኻ እሞ ዝምልእዎ ከዓ ካልኦት ይኾኑ። ተለፋዕካ እስኻ ተብጻሕካዮ ጽቡቕ፣ ኣየብጻሕካዮን ከዓ መበገሲ ትህቦም፣ ድሕሪኡ ካልኦት ይስዕቡኻ። ስለዚ እታ ጭራ ዋጣ ምስ ገበርኩ ድሕሪ ገለ ዓመታት ብስራት ኣረጋይ እውን ጀሚራታ ኣላ። ተስፋ ገብር ከዓ ሳሕ ማለት እዩ። ደሓን ክንምለስ ኢና ናብኡ። ሕራይ ሕብረት፣ እቲ ኩነታትኪ ማለት እቲ ብደቂ ተባዕትዮ ክትዝበልናዮ፣ ናቶም ሕዛእቲ ጣሻን ኮይኑ ዝጸንሐ እዚ ተሳዒሩ ኣሎ። እዚ ማሰ ክትብልዮ ዝጸናሕኪ እውን ናይ መብዛሕትኡ እዋን ብደቂ ተባዕትዮ ኢና። እቶም ክኢላ ተባህለ ባህርትን ከምኡ እውን ማሰን መልቀስን ዝገብሩ ዝነበሩ ክኢላታት መብዛሕትኦም ደቂ ተባዕትዮ እዮም። እቶም ማሰኛታት። ምናልባት ደቂ ኣንስትዮ ክነብራ ይኽእላ፣ ኣዝየን በጻብዕቲ ዝቑጸራ፣ ገለ ብዓዲ ክስታይ ነይራ፣ ኣብ ከምዚ ነይራ፣ ገለ ይበሃል። ሕጂ ብዙሕ ኣይኮነን። እስኪ እንድሕር ማሰ ትብሊ እንተኾንኪ ወይ ኢልኪ እንተነይርኪ፣ መዓስ ኢኺ ማሰ ኢልኪ፣ ኣብ ከመይ ኣጋጣሚ፣ እስኪ ትዝክርያ እንተኾንኪ ሲ ብዛዕባ እዚኣ ከኣ ከነዕልል። ከምዚኣ ዝበልኩኻ ኣብ 10ይ ዓመት ከተስምዕና ኢኻ፣ ከተስምዕና። ከም እንቋቑሖ ሰገን ሞይቆም ካብ ዝተጨጭሑ፣ ብጽፍሮም ድራሮም ካብ ዝንስሑ፣ ሓድጊ ኣሕዋቱ ተረፍ ካብ ዘንግሁ፣ ሓድጊ ኣሕዋቱ ተረፍ ካብ ዘንግሁ። ኣደ ነይረ ወታ ሓደ። ባንኪ ዝሰራሕክዮም ሰሚዐልኪ ነይረ። ምስ በዓል መን ኢኺ ሰሪሕኪ? ማለት መን እዩ እቲ ነቲ ስራሕ ወዲብዎ? ብዛዕባ እዚ እውን ገለ ነገር ትብልና። እቲያ ጭራ ዋጣ ምስ ገበርኩ እንድያ። ሕጂ ክሊፕ ክንሰርሕ ደሊና ምስ ያታና ኢንተርቴይመንት ሲ ቴሌፎን ክንህቦም ዶ ገለ ኢሉኒ ሓጎስ ወልደገብርኤል ሱዙኒኖ ማለት እዩ። ኣብ ኣስመራ እሱ ወኪል ኮይኑ። ደሓር ሂብዎ ቴሌፎነይ ናይ ኣሜሪካ ደዊሉለይ፣ ከምዚ ባህላዊ ነገርሲ ኣኪብና ስፖርት ነዳሉ ደሊና ኢሉኒ። ክልተ ደርፊ ሂበዮ። እቲ ሰልዲ ዝበሃል ገለመለ የለን ምሕታት፣ መቸም ኣነ ልምደይ ኣይኮነን እንድዩ። እወ። ኣብኡ ከለኹ ሂበዮ። ክልቲኤን እተን ደርፊ ኣትየን ኣብታ ያታና። እታ ሸዊት ለምለም ትብል እቲ ናታ ማእኸል ዘሎ ሙዚቃ መሰጋገሪ ከማን፣ ነታ ያታና ኢንተርቴይመንትስ እቲ ኣድቨርታይዝ ናታ ትግበረሉስ ብኣ በታ ደርፊ ናተይ እዩ ከማን ኣብታ ሲዲ ማለት እታ ቪድዮ ክሊፕ ናቶም። ርእሲ ደርፊ ማለት እታ ርእስቲ ናይታ ያታና ኢላሲ እቲ ሙዚቃ እቲ ናተይ እዩ እቲ ኣድቨርታይዝ ዝገብር ናይቲ ካሴት ክልተ ደርፊ፣ ክልቲኤን ከዓ ብጭራ ዋጣን ብክራርን ዘለዎ ማለት እዩ። ሳዕሳዕትን ገለመለን ጭን ባዕሎም ተወፃእታት ባዕሎም እዮም ገይሮሞ። ኣብ ባዘኮ ህድሞና ኣብኡ ተመሊኡ እቲ ናተይ ፓርቲ ናይቶም ሳዕሳዕቲ ኣብ ካልእ ቦታታት ከይዶም ይፈላለዩ። ሕጂ እሶም ነቲ ወፃእታት ገይሮም መሊኦሞ። እቲ ምስ ወፀት ካሴት ሓወይ ዓዲ እንግሊዝ ኣሎ፣ ኣብኡ ገዚኡ እዩ ሰዲዱ እታ ከመይ ተመሊኦ ከም ዘሎ ንኽሪኦ ማለት እዩ። እሱ እቲ ማዕዶ ኮንካ እቲ ዘይትቆጻጸሮ ምዃኑ እቲ ነገር ዩቱብ እዩ። ብዙሕ ወጻኢ ኣታዊታት ከም ዝኸውላ ገለ ብናይ ሕጂ ዝገብሮ ኣነ ከኣ ከም ንሱ ዝብሎ እውን ሰማዒ ነይረ። ማዕረ ከብላ ባህሊ ስለ ዝኾነ፣ ህዝቢ ተወሊዱ ዝዓበየ ሕብረተሰብ ክፈልጦ ጽቡቕ እዩ። Bredbandsmarknaden kan ibland kännas som en djungel. Beroende på var du bor finns olika ናተይ ግን ዳርጋ ወፍያ እያ፣ ናተይ ሓንቲ ረኺበ ኣለና፣ ክልተ ደርፊ እየ። ግን ናብረት መብዛሕትኡ እዋን ያታ ኢልኪ ካብ ዝሰራሕኺ፣ ያታ ኢልኪ ካብ ተፈጠርኪሲ፣ ንዓኺ ማለትሲ ባዕልኹም እውን ተጥበብ ስለ ዘይብልካ፣ ብኸምኡ ስለ ዝመጻኹም እውን ተዓዊትኩም ኣለኹም። እወ፣ ኣይጥምትን እየ ከዓ እምበረይ። ኣብ ዝኾነ ቦታ ክፅዋዕ ከለኹ ኣነ ብዛዕባ ስእሊ ሓቲተ ኣይፈልጥን እየ፣ ኢለ ኣይፈልጥን እየ። ምኽንያቱ እቲ ስራሕ እዩ ባዕሉ ክዛረብ ዘሎ። ትሰርሕ፣ ሓደ መዓልቲ ታሪኽ ክቕፅለካ ሽዑ። ታሪኽ ክቕፅለካ ትሰርሕ ኣለካ እየ ዝኣምን። ስለዚ ጽቡቓት እየን እተን ደርፍታት እውን። ጽቡቕ እዩ። ኣዎ፣ ጽቡቕ ማለት። ካልእ እስኪ ኣብዚ ስእሊ እዚ፣ ኣብዚ ዓብዪ ፖስተር፣ ንዛ ምስ ክራርኪ ከምዚ ተሳኢልኪ ዘለኺ ኣብረት ኣለኺ። ኣብዚ ግን ጸዓዱ ህጻናት ኣለዉ ምሳኺ። ከባቢ 8 ናብ 10 ገጾም ዝኾኑ ህጻናት ኣለዉ ተኣኪቦም ኣብዚ። ክራር እውን ሒዙ ብስምዒት ዝደርፍ ዘሎ ኮይኑ ይስምዓካ፣ ሓደ ካብዞም ህጻናት። ንስኺ እውን ትደርፊ ዘለኺ ትመስሊ። እንታይ ብዛዕባ እዛ ፖስተር ወይ ብዛዕባ እዛ ስራሕ ኣብ ምንታይ ኣጋጣሚ እዩ ነይሩ? እንታይ ክትገብሪ ዘለኺ ምስኡ? ጽቡቕ ኣለኻ። እዚኣ ኣብ 98 መወዳእታ እዩ። ካብ ወራር ጀሚሩ ሲ ዑደት ነርና። ካብ ውሽጢ ካብ ንርኢ ነርና። ኣብ መንጎ ኢንቪቴሽን ነርና፣ ቅድሚኡ ናይ መንግስቲ ኖርወይ ዝዓደመና። ሕጂ በዚ ተዓዲመ ብመንግስቲ ኖርወይ ምስ ከድኩ፣ እዚኦም ተምሃሮ ካብ መውዓሊ ህጻናት ስጋዕ ሓምሻይ ክፍሊ ዘለዉ በብተራ ኣብ ቤት ትምህርቲ ተምሃሮ እዮም። ሕጂ ቤት ትምህርቲ ከምዚ ናህና ኣይኮነን፣ ሓሙሽተ ሰብ፣ ሽዱሽተ ሰብ ኣብ ሓደ ክላስ ዝመሃሩ። ኣብኡ ተርእዮም፣ ወለዶም እንኮላይ ኣለዉ፣ የዋፅኡ። እሶም ከዓ የርእዩ ምርኢት። ሕጂ ኣብኡ እንታይ ጸኒሕኒ? ተምሃሮ ሙዚቃ እዮም ማለት? ኖ፣ ኖ፣ ኣካዳሚ ተምሃሮ። ኣካዳሚ ተምሃሮ። እወ፣ እዚኦም ሕጂ ናይ ሓምሻይ ክፍሊ፣ ናይ ራብዓይ ክፍሊ እዮም እዚኦም። እወ። ሓምሻይ ኣለዉ፣ መውዓሊ ህጻናት ኣለዉ። እወ። ካብ መውዓሊ ህጻናት ስጋዕ ሓምሻይ ቤት ትምህርቲ። ሕጂ ኣብ ብምሉኡ ኣብ ሓደ ስቴጅ ተዳልዩ፣ እቶም ስድርኦም ይመጹ፣ እቶም ሓደ ክላስ ኣትዮም፣ ኣነ ምስ ኣርኣኽዎም፣ እሶም ከኣ ናቶም የርእዩ። ሕጂ እዚኣ ኤርትራ ብናቶም ቋንቋ ተጻሒፋ ጸኒሓትሉ፣ በቲ ቋንቋኦም እዮም እሶም ዝደርፉ። እወ። በቲ ማለት እቲ፣ ኣነ ብትግርኛ፣ እወ፣ ብዳች እዮም እሶም ክሳይ ክብሉ። እታ ኤርትራ ሲ በቲ ቋንቋ ናቶም እያ ተጻሒፋ። እወ። እቲ ከም ናህና ኩሉ እቲ ቃላት እቲ ቋንቋ ግን እቲ ናቶም ቋንቋ ግን እወ፣ ተጻሒፋ። እወ። ብኡ ተጻሒፋ ዘሚርናያ ማለት እዩ። ኣነ ብትግርኛ ይዝምር፣ እሶም ከኣ በቲ ናቶም ገይሮም ዘሚሮማ ኤርትራ። ሕጂ እዚኣ ምስ ወዳእና፣ እቲኣ ክራር እያ ደምጺኣቶ። ሕጂ እሶምሲ እታ ኤርትራ ስለ ዝዘመርናያ፣ ኣነ ብቋንቋይ፣ እሶም ብቋንቋኦም፣ ብኖታ እያ ተጻሒፋ። ሕጂ ኣነ ናይ ኖታ ክኢላ ኣይኮንኩን። እሶም ብኖታ እዮም ዝዝምሩ፣ ምኽንያቱ ሙዚቃዊ ትምህርቲ ስለ ዘለዎ። ኩሎም ጽሑፋዊ እወ፣ ሙዚቃ። በቃ ዘሚሮማ፣ ተርጓማይ ነይርኒ፣ ኤርትራዊ ናይ ዩኒቨርሲቲ ተምሃራይ ኣብኡ። ብክራር ምስ ሃረምክዋ ሕጂ ክስታይ ኮይኑ ንዕኦም። ምኽንያቱ እታ መዝሙር ኣስሚዖሞም ከኣ ኣለዉ፣ እታ ናይ ኤርትራ መዝሙር ከኣ ብካሴት። ብኦርጋን ንሳ ክትውቃዕ በዚኣስ ከመይ ገይራ እያ ትወቕዓ እያ? ሽዑ ናይታ ክራር ሓበሬታ ሃብዮም ተባሂሉ። እዚኣ ሓሙሽተ እያ እታ ጸወታና። እዚኣ ሻድሸይቲ ቤዝ ክትኮነለይ ከም ካልኣይ ሰብ ክትሓፍሰለይ እየ ገይረያ እምበር፣ ሓሙሽተ፣ ብሓሙሽተስ ከመይ ጌርካ ጸወታ ክኸውን ኣይክእልን እዩ። ሕጂ ነዛ ሓንቲ ስልኪ ኣልቢሰ በዚኣ ጥራይ ዘሚረ ኣስሚዐ ማለት እዩ። ሕጂ ደምጺዎም እንታይ እያ ሽማ ኢሎምኒ፣ ጽሑፍ ነይርዎም እዩ። ክራር ኢሎም፣ ሲራር እዮም ዝብልዋ ሕጂ እሶም። እሶም እንታይ ይብልዋ? ሲራር። ሲራር። እወ። ሲራር፣ ሃበ ኤርትራ ክንብለላ ኢና ኢሉ ሕጂ እዚ ቆልዓ፣ ካብቶም ጊታር ዝወቕዑ ዝነበሩ ቤት ትምህርቲ ዘርኣዩኒ። እወ። ሒዝዋ ሕጂ ኤርትራ ይብሉ ዘለዉ፣ ኩሎም ረኣዮም ኣፎም ሃን ይብሉ። ይዝምሩ ኣለዉ። እወ፣ ዝምሩ ኣለዉ። ኤርትራ እንዳበሉ ከለዉ እዩ ሕጂ እታ ኣክሽን ዋላ ረኣያ። እወ። ሕጂ እቲ ሙዚቃ ዓለም ለኻዊ ቋንቋ ምዃኑ በዚ ሃብቶ ዘይፈልጥዋ ክራር ሽዑ ሪኦማሲ፣ እወ። ንዓኣ ሓቒፉስ ከመይ ኢሉ ስምዒት ኣትዩ ነታ ኤርትራ ይብላ ኣሎ። ተርእየካ እታ ስእሊ። ሕጂ እዚ ኣብ ጋዜጣ ናይ ዓዲ ወፂኡ ነይሩ። ብጣዕሚ ጽቡቕ። ዓቢ ናይ ጋዜጣ ባህሊ ታሪክ ከምዚ ገይሩ ክመሓላለፍ ከሎ ወይ ድማ ናብቲ ካልእ ሕብረተሰብ ክፋለጥ ከሎ ጽቡቕ ነገር እዩ። ስለዚ ኢና እቲኣ ምስኣ ክምልኣልካ እያ፣ ካብ ባህሊ መበሃሃሊ ዝብል ኣብቲ ክዳን ጽሒፍያ ዘለኺ። ጽሒፈያ ዘለኹ ሕጂ እዚ እዩ። ምኽንያቱ ዋላ ሓንቲ ዘይፈልጣ መሳርሒት ኣምጺኡስ ነታ ኤርትራ ብኡ ገይሩ ክዝምረልካ ክፍትን ኣይከኣላን፣ ክኢሉ ኣይኮነን ተኽራር። ግን ካብታ ኣነ ዘርኣኽዎ ተሓሕዛ ሒዙሲ ተመሲጡ ክብሎ እቲ ባህሊ ክሰጋገር ከም ዝኽእል። እወ፣ ምኽንያቱ ኣብ ካልእ ሃገር ዘሎ ምስ ካልእ ሃገር ዘሎስ በቲ ባህሊ ክተኣሳሰር ከም ዝኽእል ምስ ኣብ ካልእ ኣጋጣሚ ትበሃሃለሉ። እወ፣ ኣብ ካልእ ኣጋጣሚታት ከም ውስኽ ኣቢልኪ። እወ። ሕጂ ጽቡቕ ነገር እንድዩ፣ ባህሊ ብኸምዚ ክመሓላለፍ ከሎ ወይ ክተሓላለፍ ከሎ ጽቡቕ ነገራት እዩ። እወ። ናብ ጸዓዱ ብክራርኪ ወይ ብጭራዋጣኺ እወ። ዘላለኽዮ ወይ ዝተጻወትክዮ ኣጋጣሚታት ከ ኣሎ ዶ? ኣሎ። ቅድሚ እዚ ኸኣ እንታይ ነይረ፣ ኣብ 94 ማለት እዩ። ንሳዋ ክብገስ ኣቑሑተይ ጠርኒፈ፣ ስልኪ ባትሪ ገለ ገለ ሒዘ ከነርኢ ነዞም ንሳዋ ዘይኮነስ ብሳዋ ጌርና ንዓሊ ግደር ጡጥ ተጣየስቲ ተጋደልትስ ጡጥ ዘርእዮም ነይሮም ኣብኡ ሽዑ። ቀዳማይ ናይ መጀመርታ ወፍሪ ነይሩ። ወፍሪ፣ እወ። ሕጂ ንዕኦም ከነርኢ ክንከይድ ብሳዋ ጌርና ጠራኒፈ ከለኹ፣ ሃንደበት ተደዊለኒ ምርኢት ደልዮም ኣለዉ ከምዚ ኢሎም ኣልያንስ። ኣልያንስ ፍራንስ። ኣልያንስ ፍራንስ። ኣዎ። ደሓር፣ ማና ኪዳነ ኣምጺኣቶም እንዳ ዜና ምስ ሓተቱ፣ ባህላዊ ደርፊ ደሊና ምስ በሉ፣ ኣቶ ብርሃነ ክራር ክወቅዕ ከሎ ምስ በለቶም፣ መጺኦም ገዛ ምስ መጹ፣ ኣነስ ምሳዋ ብገስ ኣለኹም፣ ሕጂ ምርኢት ከርኢ ይክእል እየ ብሎም፣ መዓሰይ ኢለን፣ ሕጂ ሚስተር ጃምፒየር ዝበሃል ነይሩ ናይ ኣልያንስ ሽዑ እዩ። ኣዎ። ቤት ጽሕፈት። ሰዓት 4 ወጋሕታ ኢና ክንከይድ ንሳዋ። ሰዓት 4 ወጋሕታ፣ ኖ፣ ንሕና ፍርቂ ለይቲ ሰዓት 1 ወዲእና ኣለና። ሽዑ ንገዛ ክትምለሰኪ። ካብዚኣ ኦዲን ኢና ክነርኢ፣ ሓንቲ ሜይን ኣክተር ሲ ቪዛ ተበላሽዋት ኣብ ስዊድን። እሞ ሜይን ኣክተር ኣነ እንታይ ክብሎ ፈረንሳይ ትእል እያ። ፍሬንች እዮም ክዛረቡ። ኖ ኣይኮነን፣ ካብ ሙሉእ ኣፍሪቃ ዝመጹ እዮም እቶም ዝሰርሑ። ከም ህበክን ሓን ባህላዊ ነገር እዩ። ሕጂ ትርጉመለይ ማና ማለት እዩ። ናይ ማሕረስ ዝኸውን ወይ ምስ ማይ ምህራም ምስ ክረምቲ ዝኾነ ነገር። ኣተኣሳስር። ኣዎ። ኣነ ከምኡ ደሪፈ ይፈልጥ የብለይን ኢለያ። ናይ ወዲ ዛግር ግን ሓንቲ ደርፊ ኣላ፣ ወዲ ዛግር ምሳና እዩ ነይሩ ባህሊ። ኣዎ። እንታይ ትብል ትብለኒ? ሆኖ ጎባይ ትብላ። በቃ ጽቡቕቲ፣ ሆኖ ጎባይ ማሕረስ እንድዩ። ሆኖ ጎባይ። በቃ ንዓኣ ምስ ደረፍኩሎም ሕጂ ተረጋጊኡ እቲ ስራሕ። ምኽንያቱ ምርኢት እዩ ብፈሽል ዘሎ። ብደይ ብኣኻ ዋላ ሓንቲ ይሰርሑ። እሳ እያ ተበግሶ። ደሓር በቃ ንኦድዮን ኪዲ ኢሎምኒ፣ ኦድዮን ከይደ። ኣብኡ ኣላሚዶምኒ፣ ስጋዕ ሰዓት 3፣ ሰዓት 11 ከብኣን ገለ መጺኦም። ሰዓት 1 ኦድዮን ኢሎምኒ፣ ኦድዮን ከይደ። ኩሎም እቶም ተዋሳእቲ መጺኦም፣ ምስ ኦድዮን ተዋሲኤ። ሽዑ ፖስተር ተሓቲሙ፣ ካብ ማሊ ክስቶ፣ ካብ ሰኔጋል ክስቶ፣ ወዲቲ ፖስተሮም፣ ካብ ኤርትራ ኣብርሀት ብርሃነ ኣብቲ ፖስተር ኣትየ ሽዑ። ኦኬ። ምስኦም በዚኣ፣ ምሸት ሰዓት 7 ገለ ተረኸብ ኢሎም ናይ ምሸት ማለት እዩ። ዝኽደነን ባህላዊ ክዳን ኢሎምኒ፣ ክራረይ ሒዘ እቲ ደርፊ እየ ዝደርፈሎም። ንሳም ዝደረፍኩሎም እቲ ዝዋስእዎ ሰም መዋስኡ። ምልክት ገብረለይ እቲ ኮንዳክተር ነይሩ፣ እሱ ምልክት ምስ ገበረለይ ናይ ፍሬንች ዘትሓዙኒ ቃላት ነይረን፣ ንዐአን እዛረበሎም። ብኣ ተበጊሶም መቸም ተሰሪሓ እታ ድራማ፣ ናይ ሼክስፒር እያ ነይራ እታ ኣንስታይ ትርጓም፣ ስፕሪትስ ትብል ኣንስታይ። እታ ድራማ ዓባይ ድራማ እያ፣ ኣብ ዓለም ፍልጥቲ እያ እዮም ዝብልዋ። ተሰሪሓ በዚኣ፣ ኣነ ሽዑ ከም ኣክተር ነታ ናተይ ጥራይ ክሕዝ እንታይ እዮም ዝብሉ ነይሮም፣ እንታይ እዮም ዝገብሩ ነይሮም፣ ከም ክርእዮ ኣይከኣልኩን። ወዲእና ምርኢት፣ ተሳኢልና፣ ኣነ ፍቅረይቲ ንገዛይ ከይደ ሰዓት 4 ሳዋ ተራእዩ። ንጽባሒቱ ገዛይ ከይዶም ኣብኡ ቡን ሻሂ ገይሮም ባህላዊ መስታይ ገይሮም ገለ እያ ሓፍተይ ነይራ። ገይሮም ኣብኣ ኣማሳሲሖሞም 100 ዶላር ገዲፎም እያ ማለት 100 ዶላር ተኸፊለ። ወይ ናይ 100 ዶላር ተኸፊለ። እወ፣ ኢለ። እዋ። ስለዚ ምስ ጸዓዱ ሲ እቲ ባህልኻ ሲ፣ እዋ። እንታይ እዮም ዝብሉ ነይሮም ኣይሰማዕኩዎምን። ኣነ እውን እንታይ ኢለ ይሰምዑኒ። ግን ተዋሲእና ኩላህና ኮይና፣ ካብ ማሊ ዝመጸ፣ ካብ ሰኔጋል ዝመጸ፣ ካብ ኤርትራ ዝመጻኹ ኢትዮጵያዊ ነይሩ ሓደ፣ ብኣምሓርኛ ካብ እሱ ነናትና ነናይ ዓድኻ ቋንቋ እዩ። ጌርና፣ ከምዚ ጌርና ምስ ኣልያንስ እዚኣ ሰሪሐ ነይረ ማለት እዩ። ኣብዚ ዕዉት ስራሕ እዩ። ምኽንያቱ እቲ ባህልስ ተሰጋገረ። ተሰጋገረ፣ ዋላ ግዜ ከምዚ ኣይትሕጋዝ፣ ወንዶ ስራሕ እዩ። እንደገና እታ ክራር እያ፣ እታ ባህሊ እንድያ፣ በታ ክራር እየ ሽዑ ተዓዲመ፣ ባህላዊ ክትገብር ትኽእል እያ ተባሂለ፣ እታ ክራር ሒዘ፣ ምስ ክራር ኮይነ ከዓ ነታ ሃገር ሲ ንእሽተይ ነገር ተወፍየላ ማለት እዩ። ኦኬ፣ ጽቡቕ ኣብርሀት፣ ብጣዕሚ ጽቡቕ እዩ። ሕራይ ካብቲ ባህሊ ከይወጻና፣ ሕራይ ሕጂ እውን በዓል ቅዱስ ዮሃንስ ስለ ዝኾነ፣ ብዛዕባ በዓል ቅዱስ ዮሃንስ ሓንቲ ደርፊ። ሕራይ፣ ሕጂ እንታይ ክንብል ኢና መስለካ? ቆልዑት ኮለና ንብሎ ነበርና። በዚኣ እንተተቐቢላትኒ እኳ ሳሮን ከዓ ጽቡቕ ነይሩ። እወ። ንወድሴ ንወዳድሴ ቅዱስ ዮሃንስ እየ ንብል ነርና ኣብ ቆልዑት ኮለና። ንወድሴ ንወዳድሴ ቅዱስ ዮሃንስ እየ። ንወድሴ ንወዳድሴ ኣበይ ኣለዉ ንሶም? ቅበልኒ ክሳሮን። ሕራይ ዶ? ንወድሴ ንወዳድሴ ቅዱስ ዮሃንስ እየ። ንወድሴ ንወዳድሴ ቅዱስ ዮሃንስ እየ። ቅዱስ ዮሃንስ ወለባ፣ ቅዱስ ወለባ። ቅዱስ ዮሃንስ ወለባ፣ ቅዱስ ወለባ። ጽቡቕ ሕብረት። ንእሽተይ ትዝክሮ። ሕራይ ክቡራትን ክቡራንን ተዓዘብትና፣ እዚ ንገብሮ ዘለና ወግዒ ዕላል ጥበባት ምስ ገዲም ድምፃዊት ኣብርሀት ብርሃነ ኢና ንገብሮ ዘለና። ድምፃዊት ኣብርሀት ብርሃነ ኸዓ ኣብ ያታዊ ውቅዒታት ዘተኮሩ ዝተፈላለዩ ደርፍታት ዝሓደመት ወይ ዝገበረት ድምፃዊት እያ። ስለዚ ሕጂ እውን ምሳይ ኢና ንገብሮ ዘለና እቲ ዕላልና፣ ዕላልና ኸዓ ቀጻሊ እዩ። ሕራይ ኣብርሀት፣ ብምቕጻል ኣሸንዳ ትብል ደርፊ እውን ኣላትኪ። ኣብቲ ናይ ከረርቲ ደቂ ኣንስትዮ እውን እዚኣ እውን ከይትህሉ ብልክዕ ኣይፈለጥኳን። ኣብያ ትህሉ ዝብል ግምት ኣለኒ። ኣብዚ ቅንያት እዚ ድማ ዝፅወት ማለት እዩ፣ ዝያዳ ኣብ ቅንያት ሃንሰ መስቀል እዩ ዝፅወት። እዚኣ ኸ ብኸመይ እያ ተሰሪሓ? ብዛዕባ ዛንታ ኣሸንዳ እውን ገለ እንተሃልየኪ እውን ንተዓዘብትና ነፍልጦ እውን ወስተ ተብልና ኸዓ ፅቡቅ እዩ። ሕጂ እዚኣ ክትሕግዘኒ ኢኻ እምበር ኣነ ኣሸንዳ ሲ ኣንግሶም ይስሐቅ ይውፅእዋ። እወ። ሽዑ እቲ ዜማ ምስ ነገረኒ፣ እቲ ግጥምታት ገይርለይ፣ ምስ ክራር ኣወሃሂደ ኣነ ገይረያ። እወ። ብዙሕ ኣይፈልጣን ነይረ፣ ምክንያቱ ኣብ ገለ ክፋላት ናይ ሃገርና እንድዩ እወ። ግዝየም እቲ ኣሸንዳ። እወ። ሽዑ ኣብቲ ናይ ከረርቲ ግዜ ግን ኣምፅእዋ፣ ኣሸንዳ ከም ዘሎ ገለ ኢልዎ ኣይፈልጣን እየ፣ ኣስማዓኒ እቲ ዜማ ወይ መሊኣ ከምፃለይ ገለ ኢለዮ። ምስ ኣምፃለይ፣ ምስ ክራር ከም ዝጥዕመኒ ገይረ፣ ገይረ ማለት እዩ። ሰሪሐ። እወ። ስለዚ ፅቡቅ እቲ እወ። ብሓፈሻ እንታይ እዩ፣ በዚ ኣጋጣሚ እውን ኣብ እወ። እዚ በዓል ተወጢሕና ክንዛረብ እንድሕር ተኮይና፣ እወ። በዓል ሃንሰ መስቀለ፣ ቅንያት ሃንሰ መስቀለ፣ በዓል ኣሸንዳ እንዳተባሃለ እውን እወ። ይፅዋዕ እዩ ኣብ ገለ ክፋል ሃገርና። ሃገርና ማለት እዩ፣ እወ። ገለ ክፋል ቦታታት ማለት እዩ። እወ። ኣብ ገለ ከባቢ ኣብ ባዕዝራይ ተባሂሉ ዝፅወት ኣሎ። ምክንያቱ እወ። መብዛሕትአን ኣውላድ እየን ዝፃወተኦ። እዚ ከዓ ምስ እወ። ደቂ ኣንስትዮ ዝተኣሳሰር ምስ ጎራዙ ደቂ ኣንስትዮ እዩ። እዚ ኣሸንዳ ይፅወት ከም ዝነበረ ንምዝኽኻር ማለት እዩ። እወ። ኣብ ገለ ከባቢ ከዓ መስቀል ሓፀ ኢለን ዝፃወተኦ ፀወታታት ኣሎ። እዚ ኣሸንዳ ማለት እዩ። ካብኡ ከይወፃና ኣብ ገለ ክፋል ቦታታት ከም በዓል ከባቢ ሽመጃና ዘሎ ከዓ ኣውላድ ኣሸንዳ እንዳተባሃላ እውን ይፅዋዕ እየን። እወ። ስለዚ እዚ ቅንያት እዚ ካብቲ ዋቕመን ተባሂሉ ዝፅዋዕ ትሕፀባ ዶ ተባሂሉ እወ፣ ዝግበር እወ። ወግዒ እወ። ኣብኡ እዚ ፀወታ እዚ ክሳብ መስቀል ዘሎ እዋን፣ ክሳብ በዓል ኣቡነ ኣንበስ ዘሎ እዋናት፣ እወ። ክሳብ ቅዱስ ዮሃንስ ዝፃወተኦ ፀወታታት እዩ። ኣውላድ ኣሸንዳ እንዳተባሃላ እውን ቅንያተን መውፅኢ እንዳተባሃለ ከዓ እወ። ይዕለንን ይውረን ማለት እዩ። እወ። ሕጂ ህዝብና ብዙሕ እቲ ኣሸንዳ ኣብዚ ሃገርና እውን ከም ዘየለ እወ። ገይሩ ዝወስዶ ከይህሉ መታን እዩ። እወ። ንኣፍልጦ እውን ፅቡቅ ኣለኻ። ኣብ ሃገርና እውን ከም ዘሎ እውን እዚ ከም ዘሎ እውን። እወ፣ እቲ መፀውዒ ጥራይ ዝፈላለ ማለት እዩ። ኣብ እወ። ከከባቢ ከም ዝበልኩ እምበር ኣሎ እቲ ኣሸንዳ ዝበሃል ፀወታ። እወ፣ ስለ ዘሎ እውን እዩ እኮ ንሕና ኣምፂእናዮ። ከምዚ ዝበልካዮ ኣብ ውሱን ከባቢ ስለ ዝፃወት ብዙሕ ሰፊሕ ክስታይስ ኣይነበሮን። እወ። ኣይፈለጥናዮን ነርና። እቲ እወ። ኣፍልጦ እንድዩ እወ። ምስ መፅናዕቲ ኢኻ ትፈልጦ። ምስ ኣምፃለይ ገይረዮ። ድሕሪኡ፣ ኣቡነ ኣንበስ እውን ከይደ ነይረ። ርእየዮ ግን ከም ዝብለካ ሽዑ ኣብ ክስታይ ስለ ዘይነበረ፣ እወ። ኣፍልጦ ስለ ዘይነበረኒ፣ ኣብ ቀፃሊ ግን ከነማዕብሎ ካብትን ናብትን እንዳተወራረስን ስለ ዝኸይድ ፅቡቅ ክስታይ እዩ። ዋላ ከነስምዖም ንኽእል ኢና። እወ፣ ፀገም የለን። ኣሸንዳ፣ ኣሸንዳ፣ ኣሸንዳ። ምክንያቱ ጎራዙ እንዳዘለላ ዝፃወተ እዩ። ኣሸንዳ ወየ፣ ዓንድየ፣ ዝፃወት እየ። ኣሸንዳ፣ ኣሸንዳ፣ ኣሸንዳ። እንዳበለት ብጣዕሚ መቸም ኣብቲ ካሴት ጌርናያ ኢና። እወ። ሕጂ መፅናዕቲ ድልየካ እቱ ኢልካ ክስታይ ክትገብሮ ምእንቲ። ነዘን ሂብካኒ ዘለኻ ሓደሽቲ ከዓ ሰሚዐየን ኣለኹ። ደሓር ኣፀቢቕካ ክትነግረኒ ኢኻ። እወ፣ ንለአን ኢና። ንሕና ብዙሕ እወ። ዝኾነ ግን ከምኡ እወ። ምዃኑ ኩላትና እቲ ሕብረተሰብና እወ፣ እውን ይፈልጦ እዩ፣ እቲ ዝፈልጦ እወ። ፈልጦ እዩ ማለት እዩ። እወ። ስለዚ ክንትንክፎ እውን ኣብዚ ኣጋጣሚ እወ፣ ፅቡቅ ስለ ሓዊስና ናይ ኩልና ሕጂ ሓደ ዓቢ ነገር ንገብሮ፣ ነፀብቆ ማለት እዩ። ማዕብሎ። ኣብ መድረኽ እንዳረኣኺ ከለኺ ኣብርሀት፣ እወ። ከምዚ ቅድሚ ናፅነት ክኸውን ይኽእል፣ ድሕሪ ናፅነት እወ። ኣብ መድረኽ እንዳረኣኺ ከምዚ ፍሉይ ኣጋጣሚ እወ። ዘጋጠመ ክስተታት ወይ ነገር ኣሎ ዶ? ዘይትርስዕዮ፣ ካብ ኣእምሮኺ ዘይሕከኽ ነገር እስኪ። ኣሎ። እስኪ መዓስ እዩ ነይሩ ገለ? ውይ፣ ደርፊ ኣብ ሜዳ እንድየ ጀሚረ፣ ከምቲ ዓንተይ ዝበልናዮ። ፒሮ፣ ሚዶ ይዓሽ ዝብለካ ተጋዳላይ። እወ። ክዳኑ፣ ጃኬቱ ውፂኻ፣ ምቹእ ውፂኻ እህበካ። ቀንጢጡ ይህበካ። በቃ፣ ጥርሑ ኸይዱ። ተንቤን ከባቢ መልእክተን ኣልዒልና ምስ በልና ዕዳጋ መዓልቲ ዕዳጋ መዓልቲ ሃገር እቲ ህዝቢ ናይ ኩሉ ከባቢ ክእከብ። መዓት ህዝቢ እዩ ክሸይጥ ክገዝእ ውዒሉ መዓት ገንዘብ እዩ ዘሎ። ሰልዲ ከዓ ኣይንፈልጥን ኢና ንሕና ሽዑ። ካብ ገዛና ካብ ንወፅእስ ቅርሺ እንታይ እያ ትመስል ሲ ንፈልጣን ኢና። ኣብቲ ህዝቢ መፂኡ 100፣ 50፣ 10 እዩ ዝጥቅዓልካ። ሕጂ እቲ ዓቢ ጥቅዓልካ። እቲ ንእሽተይ ጠጠው ይብል ኣብቲ እግርኻ ኮይኑ ከምዚ ይብለካ። ኣነ ከዓ በዚ ቅበሎ፣ ምክንያቱ እታ እንታይ ነርና በርባዕተ ባትሪ ትሰርሕ ክንደይ ትኸውን ሜጋፎን እያ እታ መድረፊትና። ነተን ሰለስተ ክራርሲ ብኣየን። እታ ሜጋፎን ኣብዚ ተሰቒላ ኣላ፣ በዓልቲ ኣርባዕተ ባትሪ። ኣብዚኣ ሓንቲ ስታንድ ኣላ፣ እታ ማይክ ናታ ኣብዚኣ ኣላ። ሕጂ ኣነ ኣብዚኣ ከምዚኣ ኢለ እየ ክደርፍ፣ ናትኩ ናትኩ ናይ ፊልም። ኣብዚ ሓፂን በዚ ተኣሲሩ ከምዚ ኢሉ ኣብዚ ተተኺሉ ብዓንዲ፣ እታ ክራር ኣብኡ እያ ትስቀል፣ ኣብቲ ሓፂን። በዚ ከዓ ካልኣይቲ ክራር፣ ሳልሰይቲ ክራር። ሕጂ እቲ ድምፂ በየን እንዳሓልፍ ዘሎ? በቲ ሓፂን ኣሉሚንየም እዩ ናታ ሜጋፎን ዝሓልፍ። በዚ እዩ ነይሩ እቲ ባህሊ። ሕጂ ኣብኣ ከምዚኣ ኢልካ ስለ ዘለኻ፣ እቲ ሰብ ከምዚ ከምዚ ዝብል ዘሎ ክትከታተሎ ከማን ኣይትኽእልን ኢኻ። በዚ ቅበሎ፣ ኣብኣ እንዳደረፍኩ ስቕ ኢለ በዚ ቅበሎ፣ በዚ ቅበሎ። ደርፊ ስጋዕ ትውዳእ 5 ደቂቕ ወይ 4 ደቂቕን ገለን እዩ። ከምዚ ኢሉ እዚ ክልቲኡ እዩ መሊኡ። እቱ ምስ በልና እዚ፣ "ኣይ፣ ኣኹ ሰብ ገለ" በኒ፣ ቢቲ ቢቶም ሳና እዩ ነይሩ። ሰንቢደ ኣነ እንታይ እየ ገይረ? "ቤት ሃንካ፣ ከም ለማኒ ሰንዲ ቢት ክትቅበል እየ?" እሞ እንታይ ደኣ ክገብረሉ እየ? ባዕሎም ዘይጥቅዑ እዮም ኢሉኒ። እዋ፣ እሞ ጠቅዑ ኢለ ደኣ ንዓሳ ኣምፂኦም፣ ካብ ባዕሉ መፂኦም ኣብቲ እግረይ ጠጠው ኢሎም፣ ቆልዑት እዮም ከዓ ምርካብ ስኢኖምኒ። ክደንን ከዓ ኣይክእልን እየ፣ ምክንያቱ ተቐይደ እየ፣ እታ ማይክሮፎን ተኣሲራ እያ ዘላ ኣብዚ። ብኢድካ ትሕዛ ኣይኮነትን። በቃ ከምኡ ተቋይሩ። ሕጂ ከምኡ ከይትደግሚ ገለ ኢሉኒ። ቀዳመይቲ ደርፊ እያ ከዓ መኽፈቲ እያ። ባህልና ገለ ትብል እያ ነይራ እታ ደርፊ፣ ቀዳመይቲ እየ ነይረ። ሕራይ እዩ፣ ድሕሪኡ ብዙሕ ደርፊ እዩ ዘለኒ። መፂኦም እዞም ኩሎም ቆልዑት ዋላ ዝጠዓሰሉ፣ ከምዛ ተጠንቀቕ ዝበሉ፣ ከምዚኣ ገይረ እየ ዝደርፍ፣ ከመይ ገይረ ክቕበሎ? ኩሎም ቆልዑት ዝዓሲሎም ወዲእና። ድሕሪኡ ኣኼባ ተነቒሉ። ሰልዲ ከም ለማኒት ሲ ተቐቢልክዮ። እዋ፣ እሞ ኣነ ኣይፈልጥን እየ፣ እንታይ ይፈልጦ ሰልዲ? ከምኡ ከም ዝግበር ከማን ኣይፈልጥን እየ። ኣነ በጀካ ሚዶን ርሳስን እንታይ ይፈልጥ እሞ? እንታይ ይፈልጥ? ክዳን ኣምፂኦም ኣብዚኣ ገብሩልካ፣ እቶም ተጋደልትና፣ እዚስ ኣይፈልጦን እየ እሞ፣ ሰልዲ እንታይ ክገብሮስ ኣይፈልጥን እየ። ሕጂ ንገሩና ገለ ኢለዮም። በቃ ደሓን ባዕሎም ዝጥቅዑ። እቶም ገሊኦም ከዓ፣ ዋ፣ እሞ ባዕሎም እንድሕር ኣብ እግራ ከምዚ ኢሎም ደኣ እሞ እንታይ ክትገብር ገለ ተባሂሉ። ቢቲ ቢቲ ከዓ ነብሱ ምሓሮ በዚ ኣጋጣሚ እዚ ተዘኪሩ ኣሎ። ቢቲ ቢቲ ከዓ ምሳና እዩ ነይሩ። ጭቃን ዘይውድኦ እወ። ሰብ ስለ ዝኾነ። ሕጂ ፈፂመ ይርስዓን ሰንቢደ እየ። ናይ ብሓቂ እየ ሰንቢደ ሽዑ። ከምዚ ገበን ዝገበርካ ገለ እዩ ዝስምዓካ። ግን ስለ ዘይፈልጣ እየ። እንታይ ደኣ ክገብሮም? ቆልዑት እዮም፣ ንኣሽቱ እዮም። ኣብ እግርኻ እንድሕር ጠጠው ኢሎም ክትቅበሎም ጥራይ እዩ ዘለካ። ኧረ፣ ኧረ፣ ጽቡቕ፣ ጽቡቕ ተዘክሮ እዩ። እወ። ሰልዲ ከዓ ሽዑ እቲ ኣጋጣሚ እዚ ሽዑስ ሃብቲምኪ ኢኺ ሽዑስ? ሃብቲምና ኩልና። ሃብቲምኪ። ከረፂት መሊእና እያ። ከረፂት መሊእኹሞ። ዘይቲ ግዛእ፣ ሽጉርቲ ግዛእ፣ ሽዑ ጥዑይ ፀብሒ ትበልዕ። እወ፣ ኣበየናይ ጋሻይ መኽሰት እዩ? ንዓና ይኩን፣ ብሓባር እንዲ ተኣኪቡ እንድዩ። እወ። ኣብታ ሓላፊኻ ግን ኣስቤዛ ግዛእ። እወ። እወ። ሰሰለስተ ብር ከዓ ትወሃብ። ኣብ ገለ ከተማ ምስ ኣትካ 3 ብር ህቡኻ ንሓደ ሰብ። ኬድካ ኮካ ትሰቲ፣ ፔፕሲ ነይሩ ሽዑ ናይ ሱዳን ዝመጽእ። ኦኬ። ፔፕሲ ትሰቲ ገለ። ኣብ ገለ ከማን ድሕሪ ክንደይ ሰለስተ ኣርባዕተ ወርሒ ዝገበርካ ከማን ትወሃብ። መሰል ድዩ ትፈልጦ ዲኻ ኣይትሕዞን ኢኻ። ሕራይ ብረት፣ ወንኺ ወይ ስምዒትኪ መዓስ እዩ ዝለዓለኪ? ማለት ዝኾነ ሰብሲ፣ ወኑ ክለዓል እንተኾይኑስ ወይ ውሑዳት ሰብ ምስ ረኣየ ዶ ይኸውን ወይ ብዙሓት ሰብ ምስ ረኣየ ቅድሚኡ ወይ ከንጨብጭቡ ወይ ሞራል ክህብዎ ከለዉ ድዩ? ዝኾነ ነገር ምስ ረኣየ ወይ ዘሕዝኖን ዘሐጉሰን ነገር ምስ ረኣየ ድዩ? ዝኾነ ነገርስ ኣሎ ዝቕስቅሰካ ነገር ምስ ረኣኻ፣ ገለ ዋላ ካብኡ እውን ናትካ ለቂብካ ትገብሮ ክንዲ ሓደ ደርፊ እውን ክትውስኽ ትኽእል ኢኻ። ከከምቲ ሕብረት፣ ከከምቲ ሰብ ርኢኻ ማለት እዩ። ሕጂ ንስኺ መዓስ እዩ ወንኺ ዝለዓለኪ? Inte provat Foodora än? Just nu får du en superrabatt på din första beställning. ኩሉ ግዜ ዳርጋ ላዕለኒ ዝኽእል። ወንኽስ ኩሉ ግዜ ኣሎ? እወ፣ ኣሎ። ኩሉ ግዜ ኣሎ። ዋላ ወፂኻ ለለይ ተደይበልካሉ ወይ ጥርም ወይ ተደይበልካሉ ሲ፣ ኣብ ውሽጥኻ ዝዓቢ ነገር እንድዩ። ኣሎ እየ ዝብል ኣነ። ኩሉ ግዜ ሳለ። ካልእ ግዜ ከምዚ ምሽ ኣሎ ወንኺ ወይ ስምዒትኪ ዝተቆርጸሉ ስምዒትኪ ዝጎድእ ነገር ዘጋጥመኪ ነገር ከሎ ኣብ መድረኽ? ኣብ መድረኽ ኣሎ። ኣብ 81 ሓስካ ዝበሃል ቦታ ኣሎ። እዚ ባርካ ሕጂ በዓል ስራይ ዘሎ ጫፍ ናይ ስራይ እዩ። ኣብኡ ምርኢት እናረኣና ከለና ሓደ ኮሜት ሓሊፉ። እንዳ ምውፋር ነይሩ እቲ ከባቢ፣ ጀነሬተር ወሊዖምልና እዮም። ብመጋርያ እንዲና ንርኢ ካልእ ግዜ። ሽዑ ግን እንታይ እዩ በዓል እዩ ነይሩ፣ እንተ በዓል ጉንበት ናይ ሸቃሎ፣ ረሲዐ ኣለኹ እታ ወርሒ እምበር፣ ከምኡ እዩ። ሕጂ ጀነሬተር ተወሊዑስ 4 5 ፍሎረሰንት ኣለዋ። መዓት ህዝቢ እዩ ካብቲ ኩሉ ተጋዳላይ ኣብኡ ዘሎ ማለት እዩ። ብታት ሓይልታት እውን ነይሩ። ስለዚ ኣብኡ እናረኣና ከለና ነቲ መብራህቲ ዝሕልፍ ካልእ መብራህትስ ብላዕሊ መፂና ዘይንፈልጦ ነገር እዩ። ሃንደበት እዩ። ብምሉእ ተጋዳላይ ሕጂ ከምዚ ከቢድ ብረት ድዩ ዋላ እንታይ እዩ ድምፂ እናገበረ ድዩ መፂኡ? ብምሉእ ተጋዳላይ ጌና እናጀመርኳ እታ ደርፍስ ሕቑኡ ገልቢጡ ክኸይድ ይሪኦ ኣለኹ። ኣነ ክኸይድ ኣይክእልን፣ እቶም ሙዚቀኛታት ከዓ ይቕፅሉ ኣለዉ። ወርቃዊት ኢተይ እያ ነይራ እታ ደርፊ፣ ፍትውቲ ደርፊ እያ ከዓ። በዓል ወዲ በርበራስ በዓል ቢቱ ቢቱ ከዓ ይዋስእዋ እዮም ከዓ በዚ ጎኒ ክመፁ ከዓ ቀሪቦም ኣለዉ። ኣብ ድሕሪት እዮም ዝኣትዉ። በቃ ቅድድ ኢሉ እቲ ክስታይሲ ዋላ ሓሊፉ ከሎ ብርሑቕ ከሎ በሪሁ ኣብ ልዕሌና የለን ዝረአ። እንደገና ሓሊፉ ከይዱ ከሎ ከዓ ጌና እቲ ብርሃን ይቕፅል ነይሩ። እቶም ተጋሩ ከዓ ኩሎም ተሲኦም ብረቶም ሒዞም ብሬን ገለ ዝበለ ፀልማት ኣልዒሎምሲ ተኸይዶም። እታ ደርፊ ተወደትን። ኣብ መንጎ ርሑቕ ምስ ከደ ከቢድ ድምፂ ሰሚዕና። ወዲቑ ማለት እዩ። እንታይ እዩ ግን ኣይተረዳእናን። ሽዑ ኩልና ጠጠው ኢልና። እንታይ እዩ ወዲቕና? ወላ ሓንቲ ክትርድኦ ኣይትኽእልን ኢኻ። ድሓር ንፅባሒቱ ኮሜት እዩ ወዲቑ ገለ ኢሉ። እቲ ብርሃን ከምኡ ዓይነት ብርሃን ስጋዕ ሕጂ ርእየ ኣይፈልጥን እየ። ዋላ እዚ ካልእ ዓለም ዝኸድክዎ ኩሉ ግዜ ልቺ ዋላ በዓል ብራይሲል ልቺ እዩ። ከምኡ ዓይነት ብርሃን ርእየ ኣይፈልጥን እየ። ክንዲ ምንታይ ንመሬት ቅርበት ነይርዎ ዝወደቖ ከቢድ ነይሩ። ሕጂ ተጋዳላይ ከዓ ኩሉ ግዜ ድሉው ንመስዋእቲ ስለ ዝነበረ ገለ ነገር መፂና ኢሉ ሓፍ ኢሉ በቃ ኩሉ ክስታይ ገይሩ። ስለዚስ ብርሃን ምስ ረኣየ ሓፍ ኢሉ ከይዱ። ዘሰንብድን ዘሰንብድ እወ። ስምዒት ክስተኾለፈሉ እወ፣ ከቢድ እዩ። ማለት እዩ። ተቋሪፃ እታ ደርፊ። ከም ብሓድሽ ሽዑ ጀሚርናያ ማለት እዩ። ሕራይ። ኣብራት፣ መብዛሕትኦም ስነ ጥበበኛታት ብቅፅል መፀውዒ ኣስማት ሳጓታት ኣለዎም። ንስኺ ግን ብሳጓ ክትፅውዒ ሰሚዐኪ፣ ብሳጓ ማለት እዩ፣ ሰሚዐኪ ይፈልጥን እየ። እወ። ናይ ብሓቂ ድዩ ሳጓ ዘየብልኪ? እስኪ ብዛዕባ እዚ ከ ገለ በልና። ምክንያቱ መብዛሕትኦም መሓዙትኪ ወይ መጋድልትኺ ጓል ሓለፋ፣ ጓል እንከረ፣ ወዲ ኩስቶ፣ ጓል ኩስቶ እንዳተባህለ እዩ። እወ፣ ወይ ቦቦኻ ወይ ብሳጓ። እወ፣ ወይ ብሳጓ ወይ ቦቦኻ ኸዓ። እወ። መብዛሕትኡ እዋን ግን ኣብርሀት ብርሃነ ክትበሃሊ፣ እወ። ሳጓ መፀውዒ ሰሚዐልኪ ይፈልጥን። እወ። ጌጋ ክልኣለ። ጽቡቕ ኣላ። ሕጂ ብዙሕ ተፈቲኑሲ ኣይሰለጠን። መብዛሕትኡ ብምንታይ ዝጽዋዕ ነይረ? በተን ደርፍታት እየ። ወርቃዊ ጥይተይ ትብል ነይራ፣ እዛ ክብላ ዝጸናሕኩ ቀድም ኣቢለ። ጥይተይ ዝብል መጸውዒ ነይርኪ። እወ፣ ኣብ ቁሩብ ግዜ ማለት እዩ። ምስቲ ግዜ ናይታ ደርፊ ጉዕዞ ዝብሉ ኣለዉ፣ ዋላ ሕጂ ጉዕዞ ዝብሉ ናይ ለይቲ ጉዕዞ ትብል ደርፊ፣ ሰላም በሉለይ ዝብሉ ኣለዉ። እዚኣ ማሰ ምስ መጸት ከኣ፣ እዞም ቆልዑ ኣስመራ ከኣ፣ ላላሎ ኢለ ስለ ዝጅምር፣ ውይ፣ ላላሎ ኢለ እዚኣ፣ ላላሎ ኢለ ገለ ክብሉና ጀሚሮም እዮም። ሕጂ ብዙሕ ዝሰጠመ ሳጓስ የብለይን። ኩሉስ ጠፊሹ። እወ፣ ጠፊሹ። ኣብርሀት ብርሃነ ወይ ከዓ ጓል ብርሂን ወይ ከዓ ኣብርሀት። ጽቡቕ፣ ደሓን። ኣረ፣ ኣብርሀት፣ ብዘይካ ካብ ናይ ደርፊ ሞያ ወጻኢ፣ ካልእ ጥበብ እውን ኣለኪ ሰሚዐ። ሓቂ ድየ? እወ፣ ሓቅኻ። ኣሎ። ኢደ ጥበብ ማለት እዩ። ምስቲ ስነ ጥበብ እንዲ ኩሉ፣ እቲ ናይ ደርፍን ምስዕሳዕን ምህራም መሳርሕታትን ክኸውን ከሎ፣ እቲ ኢደ ጥበብ ከዓ ነቲ ትደርፎ ደርፊ ትኽደኖ ክዳን፣ ትቑነኖ ቁኖ፣ ነታ ክራርካ ከመይ ተወቅባ ወይ ትሰፍራ እውን ከመይ ትገብረላ፣ ንዕኡ ዘድልየካ መተኣሳሰሪ ትገብር። ስለዚ እዚ ክዳውንቲ እዚ ባዕለይ ዝሰፈኽዎ ማለት እዩ። እዚ ባዕለይ ዝረከምክዎ እዩ ማለት እዩ። ነዚኣ ሓንቲ ንእሽተይ ክዕልል እየ። ጥልፊ ካብ ዝጅመር ኣብ ዓድናስ ልዕሊ 100 ዓመት ገይሩ ነይሩ፣ እዚኣ ክሰርሓ ከለኹ ኣነ ማለት እዩ። ቅድሚ 10 ዓመት እየ እዚኣ ገይረያ። ብምሉአን ጥልፊ ናይ ዓድና መስቀል ወይ ጽሩራ ሓንቲ ዓይነት፣ ስጋዕ ኣብ እግሪ ስጋዕ ዝሰኣል። ሕጂ ክብሪ ክትህቦ ኣለካ፣ ከዓ ነቲ መስቀልካ ከዓ ዲብ ክብል ኣለዎ። ኩሉ ግዜ ከዓ ሓንቲ ነገር ሒዝካ ኣይትኸይድን። ሕጂ እቲ ኣርቲስት እዩ ደድገበሮ እንዲ እቲ ህዝቢ ዝገብር። ስለዚ ንኽልቲኡ ሃይማኖታት ከዓ ክሰርሓልካ ዝኽእል ክትገብር ኣለካ። ስለዚ ካርታ ኤርትራ ገይረ፣ ብባንዴራ ኤርትራ ገይረ እዚኣ ረኪነ፣ ዘሪፈ ስእልታት ኣሎ፣ ድሓር ክበኩም እየ ካልእ። ካርታ ኤርትራ ንትሽዓቲኤን ብሄራት ዝውክል፣ ትሽዓተ ኤርትራ ዝውክላ ገለ ገይረ ዘሪፈ ማለት እዩ። እሱ ሽዑ እቲ ጎደና ናይ ታማች ሓማሴን ዘሎ ኣብኡ ሰቒሎም እቶም ሳርቶታት ዝፈልጡኒ ማለት እዩ። እቲ ክሰፍሕ ከለኹ ገለ ኣብኡ ምስ ተሰቕለ ኩላ ሰብ ሽዑ ዋላ ገመል ዋላ ገለ ብዙሕ እየ ዝስእል ነይረ። እዚ ጀዲድ ክሰርሕ ከለኹስ ብገመል ገይረ፣ ብማሕዘል ገብር፣ ብጀዲድ ገለ ገብር። ሕጂ ካብቲ ልሙድ ጥልፍስ ከውፅኦ ደልየ ነቲ ሰብ። ምክንያቱ ኣርቲስት ኮንካ ንእሽተይ ክትመርሖ ኣለካ። እዚ ጀሚረ። ብምሉእ ሽዑ ኣብ ጀዲድ ዘይኮነ፣ እወ፣ ተፀብቖ። ከተፀብቖ ኣለካ። እወ፣ ሃገራዊ ከዓ ኮነልካ። እወ። ሕጂ እንታይ ገይሮም? ኣብ ጀዲድ ዘይኮነስ ዋላ ኣብ ሽፎን ሽዑ ክጥለፍ ጀሚሩ ማለት እዩ እቲ ዓይነታት። ስለዚ እቲ መንነትካ ከይጠፍእ ምእንቲ፣ ምኽንያቱ እዛ ክዳን እዚኣ በይና ስቕ ኢልካ እንድሕር ከምዚ ጥራይ ጌርካ ገዲፍካያ፣ ዝኾነት ሃገር ናተይ ክትብለካ ትኽእል እያ። ኣብዚኣ ግን መንነት ክትህልዋ ምእንቲ ኣነ እታ ሕብሪ ባንዴራናን እታ ካርታናን ይገብረላ። ንእሽቶ ኤርትራዊት ምዃነይ ኣነሲ ከይነገርክዎም በቲ ባህሊ መበሃሃሊ ዝበልና እሱ ትበሃሃል። ሓንቲ ኤርትራዊት ምዃንካ፣ ሓደ ኤርትራዊ ምዃንካ ብኡ ጌርካ ትዛረብ። ስለዚ ብጀዲድ ዝሰርሕ ነይረ፣ ብዕንቁ ሰሪሐ፣ ብእችነተ ሰሪሐ፣ ብቆርበት ሰሪሐ፣ ናይ እዝኒ፣ ናይ ክሳድ ገለ ማለት እዩ። ጫማ ከይተረፈ ብጀዲድ ሰሪሐ ነይረ። ብዙሕ ነገራት ናይ መኾምቢያ፣ ብእችነተ። እወ፣ ዝተፈላለየ እዚ ቦርሳ፣ ቦርሳታት። ዝተፈላለየ ዕንቁታት፣ ከምኡ ከዓ ብናይ ጥርሙዝ ከይተረፈ ሰሪሕና ዘይተጋግየ። ጽቡቕ ኣለኻ። ስእሊ ገይረሲ፣ ነቲ ስእሊ ሕጂ ኣብ ክሻ እዩ፣ ጥርሙስ ገይረ ሳዕሪ ከም ዝኸውን ገይረ። እዚ ጨጉሪ ንባዕሉ ባዕለይ ዝሰራሕክዎ እዩ። ስለዚ እሱ እዩ እቲ ኢደ ጥበብሲ፣ ነቲ ዝሰርሖ ዘለኹ ስራሕ፣ እቲ ተኸዲነዮ ዘለኹ ኣልባሳት ወይ እቲ ወቂበሉ ዘለኹ እዚ፣ ዋላ ከምዚ እውን ካልእ ገብሪ ሕጂ ምስቲ ባህላዊ ክኾነልና እዚ ናይ ኣዴታትና ገይረ ኣለኹ። ምስ ካልእ ዙርያታት ባዕለይ ዝሰራሕክዎ ናይ እዝኒ እየ ዝገብር። ምስኡ ዝመሳሰል። ሕጂ በቲ ዘሎ ኣብ ገዛኻ ባዕልኻ በቲ ዘሎ ኣለቓቒልካ ክትውቅብን ክትምዕርግን ተትኽእል፣ እቲ ጥበብ ድማ መርፍእ እንተትብል ምሓዝ ጽቡቕ እዩ። የዕብዮ ነቲ ዓዲ፣ ነቲ ባህልኻ ኸኣ፣ ከምዚ ናብ በዓል ጥራይ ትኽደኖ ዘይኮነስ፣ ዋላ ናብ ስራሕ ኣብ ትካል ኮይንካ እውን ክትክደኖ ትኽእልን ክትረግጾ ትኽእልን ዓይነት ስታይ ክትገብር ትኽእል፣ ንስኻ ኢኻ ትኾንካ ማለት እዩ። ስለዚ በቲ ዓቕመይሲ ንእሽተይ ከምዚ ይፍትን። ሕራይ እሞ ካብ ተዓዘብቲ፣ ድሕሪ ከምዚ ዓይነት ከሻሺንኪ ሰሪሕኺ ናብ ህዝቢ ናይ ኢደ ጥበባት ስራሓትኪ ናብ ህዝቢ ትዝርግሒ ትሃልኺ፣ ናብ ዕዳጋ ተውርዲ ትሃልኺ፣ ካብ ቅድም ኣትሒዝኪ እውን ከም ዝተዕልልና ዝጸናሕኺ፣ ኣብ ክዳውንቲ፣ ኣብ ሳእኒ፣ ኣብ ናይ ጸጉሪ፣ ኣብ ዝተፈላለየ ስራሓት ክትነጥፊ ጸኒሕኺ። እቲ ተዓዛቢ ከ እንታይ ግብረ መልሲ ይህበኪ? በቲ ደርፊ ፈሊጥኪ ጸኒሑ ናብኡ ምልጋስኪ እውን እንታይ ይብለኪ? ኣብኡ ከ እንታይ ርእይቶ ኣለዎ? ሕጂ እቲ ጠፊኣ ክብል ዝጸንሐ ንኣብነት ኣብ ጀዲድ ምስ ገበርኩ ዋላ ዙርያ ምስ ረኮምኩ፣ እዚ ሕጂ እቲ ዙርያ ዝባዕለይ ዝስፍሮ ብኢድ ምስ ተሰፍየ እዚኣ ስጋዕ ሕጂ ሃን መኪና ይሓለፈታ። መኪና ኣይነበረንን ነዚኣ ክገብር ከለኹ። ብናይ ኢድ እያ ዘላ፣ ኣብ ቅርሲ ስለ ዝኾነት ከኣ ተቐሚጣ ኣላ። እዚ ድሕሪኡ ግን መኪና ገዚኤ ሳርቶ፣ ዝገርመካ እንዳ ሳርቶ እንዳ ቅዲ ክዳን ከይደ ኣይተማሃርኩን፣ ቅዲ ክዳን ኣይተማሃርኩን፣ መኪና ኣይተማሃርኩን። ኣብ ገዛይ መርፍእ እንዳሰበርኩ ባዕለይ እየ ተማሂረያ። ክንዲ ገለ ኦክያለ ገብር፣ ምኽንያቱ መርፍእ ደደይከውን ስለ ዝገብሮ ነጢሩ ስበር ነይሩ። ዓይነይ ከይነቁር በዚ እንዳተኻናኸንኩ ክገብር እየ እንድሕር ኢልካ ዝኾነ ነገር ክትገብር ትኽእል ኢኻ። ብኸምዚ ክኢለ እያ እታ መኪና ማለት እዩ። ሽዑ ጀዲድ ክሰፍየላ ጀሚረ። ድሕሪ ጀዲድ ከኣ እቲ ግዜኡ ዝሕል ምስ በለ ናይ ጀዲድ ከኣ ናብ ቁኖ ከይደ ማለት እዩ። ሕጂ ከኣ ንቁኖ ሰፍየላ እታ መኪና። እታ መኪናስ ንኽዳን ኢላ እያ መፅያ። ንቁኖ ከም ትሰፊ ገይረ ኣነ ብኸምኡ ከኣ ናብኡ ሰራሕና። ስለዚ ተመስገን ምባል ፅቡቕ እዩ። በትን በትን ሰሪሐሲ ነቲ ጀዲድ ነዚ ቁኖ ኣምፅእዎ፣ እቲ ቁኖ ነቲ ዕንቆ ሙንቂ ፈትለ መትሊ ዝስራሕ ኣምፅእዎ። ንሱ ከዓ ሕጂ ነታ ቡቲክ ድማ ኣምፂኡ ማለት እዩ። ተመስገን። በቲ በቲ ኢልካስ ንፅባቐ ንትባር ስለ ዝኾነ ኣዝዩ ደስ ዘብል እዩ። ፅቡቕ እዩ። ካብኡ ከይወፃና ኣብረታ ናይ ኢደ ጥበብ ስራሓትኪ ወይ ትካልኪ ምስለይ ዝብል መፀውዒ ኣለዋ። እንታይ ክትብሊ ስለ ዝደለኺ ምስለይ ኣጠሚቅያ ወይ ምስለይ ዝብል ቅፅል እዚ ይብልያ? ፅቡቕ ኣለኻ። ሕጂ ቋንቋ ትግርኛስ ኣይገልፅን እዩ ገለ ዝብል ዘረባ ሰሚዐ ነይረ እዩ ዝመፀኒ። ኩሉ ቋንቋ ቋንቋ ኣዴኻ ነንዓኻ ኩሉ ነገር ክገልፀልካ ኣለዎ። ቋንቋ ስጋዕ ዝኾነ። ምኽንያቱ ኣነ ትግርኛ እየ፣ እታ ትግርኛ ንኹሉ ነገር ክትከውን ከም ትኽእል ባዕለይ እየ ዘዋህልላ። ካልእ ቋንቋ ከዓ ከምኡ እቲ ዋናኣ ከዋህልላ ኣለዎ። ስለዚ ትግርኛ ክገልፅ ኣይክእልን ዘይኮነስ ንሓንቲ ቃል ብሰለስተ ኣርባዕተ ነገር ክንገልፀሉ ንኽእል። ሕጂ ሓንቲ ካብአን እየ ወሲደ ኣነ። እታ ሓንቲ ካብአን ከዓ ምሳይ ከም ትተኣሳሰር ገይረ። ሕጂ መበገሲኡ ነቲ ቁኖ እየ። ምስለይ ተንቀሳቐሲ ቁኖ ኢለ እየ ነዚ ክሳይ ገይረ። ባሮኳ ብለካ ገሊኡ ሰብ፣ ባራኮ ብለካ ገሊኡ ሰብ። ዝኣቱ ቆቢዕ ይብለካ። ሕጂ ሽም በዚሕዎ። ሰታሪት ይብለካ ገሊኡ። ሕጂ ካብ ከምዚኣ ኣነ ኣብቲ ቋንቋ ትግርኛ ቁሩብ ገለ ስጉሚ ከም ትህብ ኢለ እታ ምስለይ የምፅኣ። ምስለይ ሕጂ ኣጥቢቕካን ኣፍኪስካን ክትዛረባ ከለኻ ትርጉማት ትህበካ። ምስለይ? እወ፣ ምስለይ፣ ምስለይ። ምስለይ። እወ፣ ክልተ እያ ትኸውን። እወ። ኣነ ግን ሰለስተ ከም ትኸውን እየ ገይረያ ዘለኹ። እቲ ክተድምፃ ከለኻ ብክልተ ኢኻ ተድምፃ። ከመይ? ምስለይ ኣላ፣ ምስሊ ናተይ፣ ኤርትራዊ እዚ። ናተይ ማለት ኣነ ንሃገር ወኪለ ኣለኹ፣ ናይ ኤርትራ እዩ። ናይ ትግረ በሎ፣ ናይ ኩናማ በሎ፣ ናይ ትግርኛ በሎ፣ እዚ ቁኖ እዚ ምስልና እዩ፣ ናይ ሃገርና እዩ። ካብ ቻይና ዝመጸ ባሩካ ወይ ካብ ካልእ ሃገር ዝመጸ ብኻልእ ተሰሪሑ ዝመጸ ኣይኮነን። ብኤርትራዊ ንኤርትራውያን ዝኸውን ናይ ኤርትራዊ ቅዲ ዘለዎ እዩ። እወ። እቲ ዓይነት ቁናኖ ማለት እዩ። እቲ ካልእ ዘመናዊ ክትገብሮ ትኽእል ኢኻ፣ ግን ነቲ ናህና እየ ዝዛረብ ዘለኹ። ስለዚ ምስለይ እዚ ሃገራዊ ምስሊ ናይ ኤርትራ እዩ። ቀዳማይ። እወ። ምስለይ ኣብርሀት እንታይ እያ ትመስል? ኣብርሀት ብደርፊ ፈልጣ ነይሩ ሰብ፣ ጠፊኣ ኢሉ ብዙሕ ሰብ ዝሓመመ ኣሎ፣ ሓቁ እዩ፣ ይቕሬታ ይሓትት፣ ጠፊኤ ዘይኮንኩ፣ ከምቲ ዓንተይ ዝበልኩ። ክሰርሕ እየ ዝጸንሕ። እወ፣ በዚሐ ኣለኹ፣ ካልእ ስለ ዝሰርሕ ዘለኹ እየ። ስለዚ ኣብርሀት እንታይ እየ፣ ውሽጣዊ ጽባቐ ናተይ፣ እቲ ደገይ ዘይኮነ፣ ውሽጠይ ብኽራር ክፈልጠኒ ዝጸኒሑ ሰብ፣ ኢደ ጥበብ ወሲኸሉ፣ እዚ ጨጉሪ ወሲኸሉ፣ ዕንቁ ወሲኸሉ፣ ገለ ዝተፈላለየ ነገር ኣለኒ፣ ነዚ እየ ዝገብር ዘለኹ። ስለዚ እቲ ውሽጥኻ ዘሎ ተውጽኣሉ ሓደ ምስሊ ናትካ፣ ናተይ ምስሊ፣ ናይ ኣብርሀት ምስሊ። ሳልሳይ ምስለይ። ጉቡኤ። እወ፣ ጉቡኤ። እዚኣ ከኣኒ ኣብ ሓደ ካብ ኣብቲ ባህልና ኣብ መርዓ ንፍቕሪ ይገልጽ እዩ እንድዮም ዝብሉ እቶም ኣንጻር ክዛረቡ ዝደልዩ። እገልጽን ፈረቓን ምስለይ ዶ ይትባኒ ኢለን ይደርፋ ኣዋልድ ኣብ መርዓ። መርዓት ምስ ኣፋነዋ፣ እወ፣ መርዓት ምስ ኣፋነዋ ሲ ምስለይ ዶ ይትባኒ። ምኽንያቱ እቲኣ ጎሎ ምስ ቆርቦት ሲ ንደቂ ኣንስትዮ እያ ትወሃብ። መርዓውትስ ከትርፍዋ ኣለዎም። ስለዚ ምስል ናህና ንዓና። እንተዘይተባሂሎም እውን እወ፣ ዝሓቶ ዝጸርፋ፣ ዝሓቶ፣ ዝጸርፋ እወ፣ እወ። ጸርፊ ኣሎ። ሕጂ ኣብቲ ባህሊ ቅቡል ነገር እዩ። ምስለይ ከኣ እዚ እዩ። ሕጂ በዚ ነቲ ቋንቋ ኣነ ከምኣ ተገይረ፣ ንስኻ ከምኡ፣ እቲ ሓንቲ ከምኡ፣ እቲ ሓደ ከምኡ ተገይርና፣ ሃብታም ምዃኑ እቲ ቋንቋና ከኣ ንምህር። የፍቲንክዮ። እወ። ጽቡቕ እዩ። ናይ ብሓቂ። ሕጂ ብኸምዚ ነቲ ቁኖ ከምኡ ጠቒሰዮ። ሕጂ ኣብቲ ድኳን ግን ብሽም ኢኻ መጀመርታ ተውጽኦ፣ ደሓር ኢኻ ከምኡ ትቕይሮ። እቲ ቁኖ ግን ኣነ ምስለይ ኢለ እየ ዝጽውዖ ማለት እዩ። ጽቡቕ። እስኪ ቅድም ክንብል ካብተን ደርፍታትኪ፣ ካብተን ናይ ደቂ ኣንስትዮ ከረርቲ ኢልና ዝጠቐስናየን፣ ካብተን ደቂ ወለይ ደርሆ፣ ሃባለይ ድራሮም፣ ብድሕሪኣ እውን ኣላ ሓንቲ። ካብአን እስኪ ዋላ ደቂ ወለይ ደርሆ እስኪ ኣስምዑና ዋላ። ቁንጭል ኣቢልኪ እስኪ ሓንሳብ ከም መሰጋገሪ ንተዓዘብትና ኸኣ ጽቡቕ ጌርና ከነቋድሶም ካብቲ ያታዊ ደርፍታትኪ ኸኣ እንዳተንከፍናዮ መታን ክንከይድ። ስለዚ ጥዑም ድምፂ፣ የቐንየልና። ኣሜለይ። Mellandagsrea startar på juldagen hos Power. Du får en Samsung LED-TV för halva priset till 6 490 eller en laptop från Lenovo för bara 5 690. Spara 2 709. ሕራይ ኣብርሀት፣ ካብቲ ናይ ኢደ ጥበባት ስራሓት ከይወፃእና፣ ኣብ ዕዳጋ ተውርድዮ ዶ? ከመይ ተጠላብነት ኣለዎ ኣብ ህዝቢ ማለት እዩ? ኣብ ግዜኡ ጽቡቕ ተጠላብነት ነይርዎ። እዚ ኣልጀዲ ከምቲ ዓንተይ ዝበልክዎ ብዙሕ ተጠላብነት ነይርዎ። እቲ ናይ እዝኒ፣ ናይ ክሳድ ገለ ንብሎ ዋላ ሕጂ እውን ሓላፍቲ ድኳን ይኸይድ እዩ። እዚ ቁኖ እውን ኣብ ግዜኡ ኣዝዩ ጽቡቕ ክስታይ ነይርዎ። ሕጂ ኸዓ ሓድሽ ነገር ነዚ ፌስቲቫል ዓሚ ኢለ ኣቐዲመ ኣጋጣሚ ናብዚ ዓዲ እምበር፣ ካብቲ ጠፊኡ ዘሎ ዓይነት እችነት ዝበሃል ሲ፣ ናይ ኢድ ስርሓት ነይሩ ቅድሚ ኣብ ቤት ትምህርቲ። ሕጂ ብእችነተስ እንታይ ይገብራ ነይረን እተን ዓበይቲ ኣሕዋትና? ንሕና ሽዑ መግዝኢ ፈትሊ ከማን የብልናን፣ ሰልዲ ንኣሽቱ ኢና ነይርና። መኾምብያ፣ መብልዒ ቁርሲ፣ መሶብ ወርቂ፣ ገለስ ብእችነት ተሰሪሐን ሽኮር ተስትዮ ይደርቕ፣ በቃ ፎርማ ኣብ ገዛ ይኸውን። ንኽትከድነሉ ንጸርፊ ወይ ንገለ ዘይኮነስ፣ በቃ ፎርማ መንደቕ ስቀል ነይሩ ማለት። ስለዚ ኣብቲ ጠፊኡ ዝነበረ ስለ ዝኾነ፣ ከምቲ ዓንተይ ዝበልኩ ከኣ፣ ዝጠፍአ ምብርባር ከኣ ሓላፍነት ናይቲ ጥበባዊ ስለ ዝኾነ፣ ሕጂ መኾምብያ ብናይ ባንዴራ ሕብሪ ሰሪሐየን ማለት እዩ። ሽኮር ኣስትየየን፣ ከምቲ ናይ ቀደም ዝገብርኦ እተን ኣሕዋትና፣ ሽኮር ኣስትየ፣ እታ መኾምብያ ብቐይሕ፣ ብቐጠልያ፣ ብሰማያዊ፣ ብብጫ ሰሪሐየን ኣለኹ ኣርባዕቲኤን። ሕጂ ባንዴራ ኤርትራ እየን። መኾምብያየን ብእችነት እየን ከኣ ተሰሪሐን፣ ብፈትልን በታ እችነት ሓጺንን። ስለዚ እቲ ጥበብሲ ነቲ ኣዴታትና ብላኻ ዝሰፍይኦ ብርክያሞ ገይረን ዝገብረኦ ስፈ ንሪኦ ዘለና። ኣብቲ ግዜ እቲ ከዓ እተን ካልኦት ኣሕዋትና ከዓኒ ቁሩብ ኣማዕቢላ ኣቢለንስ ብእጅነተን ዝሰርሕኦ ነይረን። ስለዚ እዘን ናይ ሕጂ ዘለዋ ደቂ ኣንስትዮ ስለ ዘይፈልጥኦ ከምኡ እውን ክስራሕ ከም ዝኽእል ንመዘኻኸሪ ኢለ ኣነ ኣርኪበሉ ስለ ዝኾንኩ እሰን ሰሪሐየን ኣለኹ ማለት እዩ። እዚ ድማ እዘን ናይ ደገ ኣሕዋትና ኣብ በዓላት ናጽነት ድዩ ፌስቲቫል ድዩ ባንዴራ ምልክት፣ ምኽንያቱ ናይ መን እዩ እቲ በዓል ዝካየድ ዘሎ ሲ ክፍለጥ ስለ ትደሊ፣ ምስ ቁኖ ምስ ገለ ክትቁንኖ ኣይትኽእልን ኢኻ ኣብ ርእስኻ፣ ንኹሉ ግዜ እውን ክትገብሮ ስለ ዘይትኽእል እንታይ ክትገብርልና ትኽእሊ ገለ ምስ በላኒ፣ እዚ ሕጂ ብኣርባዕቲኤን እተን ሕብሪ ናይ ባንዴራ ገይረ ቁንነለን። ሕጂ ኣብታ በዓል ክኸዳ ከለዋ ኣብዚኣ ልግብ ኣብላ እዚኣ ከምዚኣ ገይረን እታ ናይ ኤርትራ ባንዴራ ይጥቀማላ ማለት እዩ። ክንዲ ዕምበባ፣ ክንዲ ገልገለ መስቀልስ በቃ እዚ ባንዴራ ገይረን ባንዴራ ማለት እዩ። ገይረን ኣብቲ ናይ ኤርትራ በዓል ብኸምኡ ገይረን ዝሳተፋ። ዋላ እውን ተሪእዮ እኮ እዚ እንታይ ክትብልዮ፣ እዚ ፈትሊ ዝተፈላለየ ዓይነት ሕብሪ። እዚ ካብ ቀደም ዝፀንሐ ኣብ ቅናት ንገብሮ ኢና። ኣብ ዝተፈላለዩ ሕዛብ ከምዚ ጌርክዮ ዘለኹም። ከምኡ እውን ኣብ ፀጉረን ይገብሮ እዮም፣ ምስቲ ዕንቁ ካልእ መመላኽዒ ኣብቲ ስልማት ይገብሮ ነይረን ጉራዙ ቀደም። ሕጂ ፅቡቕ እዩ። እዘን ናይ ወፃኢ ናይ ደገ ደቂ ኣንስትዮና ጉራዙና ኸዓ በቃ ሕጂ ብመርፍእ ገይረን ገለ ዝገብራ እንድየን፣ እዚ ኸዓ ቁሩብ ኣማዕብል ተብሎ። ሕጂ ዓይነት ቁናኖ እዩ እዚ። እተን ናይ ባንዴራና ሕብሪ ኸዓ ኣርባዕተ ስለ ዝኾና፣ ብኣርባዕቲኤን ወኪለ ሕጂ ገይረየን ኣለኹ። እዚኣ ኣብኣ ከለዋ ግብሪ ኣቢለንሲ እታ መንነት ኣብኣ ኣላ ማለት እዩ። እዚኣ ንባዕላ ናይ ባንዴራ ሕብሪ እያ። እዚ ቴኮ እዩ ሕጂ። ቴኮ ኖርማል ንቆልዑት ንገብሮ ጨጉረን መትሓዚ እዩ። እተን ሕብሪ ልክዕ ነታ ናይ ባንዴራና ስለ ዝመስላ፣ ሕብሪ ባንዴራ ኤርትራ ሒዘን ስለ ዘለዋ፣ ጽቡቕ። ሕጂ በቲ ደለካሲ በቲ ባህላዊ ክትፀባበቕ ክትገብር ከም ትኽእል ነቲ ናይ ዓድኻ ነገር፣ ንዝኾነት ነገርስ በታ ደላካ ጥራይ ክትጥምታ የብልካን እዩ፣ እቲ ጥበባዊ እንድሕር ኮይንካ። ብዓይኒ ጥበብ ትሪኦ። ሕራይ ኣብርሀት፣ ከምዚ ንሪአኪ ዘለና ክራር ሒዝኪ ትፃወቲ ኣለኹ፣ ኣጣውንቲ ሃሪሙ ኢኺ፣ ኣብዚ ስእሊ እውን ንሪኣ ኣለና ማለት እዩ፣ ኣብዚኣ ኣላ። ባህሊ እንታይ ትብላ ኣላ? ባህልና? ባህገይ ናተይ። ባህገይ ናተይ ድያ? እወ። እወ። ኣብቲ ተቖሪጻ ኣላ እዋ። እወ። ተቖሪጻ ባህገይ ናተይ። ምኽንያቱ ኣነ ዝብህጎስ እቲ ናተይ ዝኾነ ነገር እዩ። ኦኬ። ንምባል እዩ ማለት እታ ናህና ዋጣ ናህና እያ፣ ክራር ናትና እያ፣ ኮቦሮ ናትና እያ፣ ገለ ሕጂ ገለ ካብቲ ናህናስ እዚኤን ኣለዋ። ነቲ ናተይሲ ብባህጊ ክለምዶ ይደሊ። እኽእሎ ዘይክእሎ ካልእ ሕቶ እዩ፣ ግን ከም መሰል ዋላ ሒዘ ዋላ ተተሰኣልኩ ነቲ ዘይከኣለ እቲ ናቱ የላልዶ ማለት እዩ። ሕራይ እሞ ብረት ካብ መሳርሒ ሙዚቃ ከይወፃና፣ እወ። ብዘይካ ክራርን ዋጣን ካልእ መሳርሒታት ከ ትመልኪ ዲኺ? ወይ ትፈታተኒ ዲኺ? እወ። ነየናይቲ ዓይነት መሳርሒት ሙዚቃ ከ ትፈትዊ ወይ ተፍቅሪ? ንኹሉ ይፈትዎ እንድየ። ሕጂ እቲ ትመልክዮ ተልካኒ ናብዛ ክራር እየ ክብል። እወ። ዝፈተንኩዋ ጭራ ዋጣ ኣላ። እወ። ኣብቲ ኣየ ዝበሃል ኣየብጻሕኩዋን፣ ኣብ መባእታ እየ ግን ጀሚረያ። እወ። ኮቦሮ ጻወት ከም ተዓብዮ ዘለና፣ ኮቦሮ ናይ ዝኾነ ብሄራት ትጻወት እየ፣ ዋላ ናይ ትግርኛ ጽቡቕ ገይረ እጻወት እየ። ጽቡቕ። ድራም እጻወት ነይረ ሜዳ። ጊታር እጻወት ነይረ። ስለዚ ጊታር ትጻወት ነይርኪ? እወ፣ ይፍትን። ማለትሲ፣ ክእሎ ኣይኮነን። ኣብቲ ግዜ እቲ ዝነበርናዮ ግን ንሕና ኢና እቶም ወቃዕቲ ነይርና። በቲ ዓቕምና ተማሂርካዮ ገለ ኣይኮነን። ኣብኣ ቦክስ ጊታር ተረኺባ ጥርምርም ትብል ብኣ ጌርካ ነተን ደርፊ ተሰንየ። ስለዚ ነቲ ግዜስ ኣሳሊናዮ፣ መቸም ኣሳጊርናዮ። ስለዚ ኣብቲ ፈተነ ኣለኹ። ነንእሽተይስ ክፍትን ኣለና ድየ። ድሕሪኡ እውን ስለ ዘይሓዝክዎ ኣብዚ ኣብጺሐዮ ይብልኒ። እታ ዝሓሸት ዝጻወተላ እታ ክራር እያ ዘላ። እቲ ድራም ኣብ ገዛኻ እውን ስለ ዘይተቐምጦ ዘይክረኽቦ ሽዑ ካብቲ ሜዳ ምስ መጻና ብኡ ገይሩ ተጸጊዑ እዩ ባዕሉ የለን። ስለዚስ ንክራር ትፈትዊ ማለት እዩ ካብ መሳርሕታት? ምፍታው ዘይኮነሲ ምምላኽ። ምፍታው ኩሉ ፈትዎ እየ። ምኽንያቱ ከምቲ ዓንቶ ዝበልካዮ ወኒ ክምዓስ ኢልካ እኖ ክራር ተኣብየትኒ ናብ ጭራ ኸይድ፣ ጭራ ተኣብየትኒ ናብ ፈትሊ ኸይድ፣ ፈትሊ ተኣብየኒ ናብ ጨርቂ ኸይድ። በብታራ ኣብቲ ነናቱ ሙድ ጌርካ ተብሎ ኣብ ኩሉ ቀለል ትብል። ሕጂ ምፍታው ንኹሉ እየ ዝፈትዎ። ምኽኣል ግን ንኹሉ ይክእሎን እየ። ንገሊኡ እየ ዝኽእሎ። ሕጂ ኣብቲ ምኽኣልን ምፍታውን በበይኑ እዩ። ምፍታው ንኹሉ እቲ ኣብ ባህልና ዘሎ ንባህልና ክገልጽ ዝኽእልን ክኸውን ዝኽእልን ክገብሮ ዘለኒ ክሳዕ ዝኽእሎ ነገር ክፍትኖ እየ። ኣብቲ ምፍታን ኣለኹ። ኣብቲ ምኽኣል ግን ንገሊኡ እየ ዝኽእሎ። ንኹሉ ይኮንኩ። እሞ ሕራይ ደሓን ንክራር እየ ዝያዳ ዝመልኽ። እወ። ዝኽእል ካብ በልኪ፣ እወ። ክራር ንሳ ኸዓ ምስ ህይወትኪ ቀጥታዊ ምትእስሳር ስለ ዘለዋ፣ ካብቲ ናይ ኣቦኺ ስለ ትብገሲ እውን ከምቲ ዘዕለልክኒ፣ ወቓዕቲ ክራርሲ ንሪኦም ኢና ኣብ ፈቐዶ ጓይላታት፣ ኣብ ካልእ ኣጋጣሚታት። ስለዚ ዘምጻእትልኪ ሽሻይ ኣሎ ነዛ ክራርኪ? መን ይፈልጥ ዋላ ፖላሶ ሰሪሕካ ክትብሊ ትኽእሊ ኢኺ። ይግበረለይ። ጽቡቕ እዩ፣ ጽቡቕ ምምናይ እዩ። እወ፣ እወ። እንታይ መስለካ፣ ተመስገን ክፍሊ ጽቡቕ እንድዩ፣ ብኽራር ዝረኸብክዎ ቅርሺ የለን እስካዕ ሕጂ። እወ። ምኽንያቱ ከምቲ ክሰርሓላ ዝግብኣ ዕድል ኣይረኸበትን ኣይሰራሕኩላን። እወ። ባይታ የድልዮ ስለ ዝኾነ። ቅርሺ ዝረኸብኩሉ ኣነ ኣዳዕዲዐ ዝዛረበሉ ቅድሚ ሕጂ ዋላ ብሜድያ ወፂአ ዝተዛረብኩሉ፣ እወ። ብቁናኖ፣ በዚ ጨርቂ፣ በቲ ዑንቂ ኣፈይ መሊአ እዛረብ፣ ብሳልኡ ከዓ ነብር ኣለኹ፣ ተመስገን። ምኽንያቱ እንዳረኸብካ ከለኻ ኣይረኸብኩን ምባል እውን ጽቡቕ ስለ ዘይኮነ፣ ረኺበሉስ እነብር እውን ስለ ዘለኹ፣ ከምቲ ዝበልካዮ ፓላሶ ዋላ እንተዘይሰራሕኩ እታ ድኳን ኣጥርየ ኣለኹ። ስለዚ እቲ ድኳን ደሎሲ ሓደ ሃብቲ ናተይ እዩ ማለት እዩ፣ እቲ ንብረት። ስለዚ ብኽራር እንሻላ ድሕሪ ሕጂ ክረኽበላ ኣነ የውፅኣላ ጥራይ እምበር ብኽራር ቅርሺ ይረኸብኩ። ምኽንያቱ ብሰልዲ ሰሪሐ ብጥርሑ ስለ ዝሸጦ እቲ ደርፍታት። እወ። ዋላ ሓንቲ ሰራሕቲ። እወ፣ ንባህሊ ኢልካ ካብ ተሰማዕካ፣ ንባህሊ፣ በቃ፣ እሱ እዩ። ጽቡቕ እዩ። እቲ ጥበብ መስዋእቲ ንባህሊ፣ ነቲ ሕብረተሰብ ተመሓላልፈሉ ስለ ዘለኹ፣ በቃ፣ እሱ እዩ። ዝዓበየ ክፍሊት እቲ ዕግበተይ ንሱ እዩ፣ ንሱ እዩ። ዕግበት እወ። ስለ ዝኾነ፣ ዋላ እወ። በቲ ቋንቋ እቶም ክኢላታት ናይ ጥበብ ክገልጽዎ ከለዉ እውን፣ ኩሉ ግዜ ኣምላኽ ኣብ ልብኻ ምስ ኣሕደረልካ ጥበብ፣ ናብቲ ሕብረተሰብ በቲ ዝግባእ ዓቂብካ ከተዋራርሶ ከለኻ እዩ እቲ ቀንዲ ነገር እምበር፣ እወ። ንጥበብ ኢልካ ክሰርሕ ኣለካ እምበር ንገንዘብ ካላስ። ገለ እዮም ዝብሉ። እወ። ስለዚ ንሱ ዝሓዝክ ኮይኑ ተሰሚዑኒ። የሕዘን፣ እወ፣ ጽቡቕ ኣላ። እወ። ሓንቲ ካብቶም ደሓን ኣላትኪ፣ እዚኣ ኣላትኪ ኢልኩም ንስኹም ከማን ኣለኹም መጺኦምኒ። እወ። ከምኡ እውን ካልኦት ከምኡ ስለ ዝብሉኒ፣ እንቋዕ ምስቶም እዚ ኣለኩም ተባሂሎም ክጽውዑ ዝኽእሉ ብኣ ዋላ ቅርሺ ኣይርከበላሲ፣ ምስቶም ክጽውዑ ዝኽእሉ እንቋዕ ኮንኩ። ንእሽተይሲ ከበርክተላ ነታ ሃገር ዝኽእል እንቋዕ ኮንኩ። በዚ ሕጂ ዕግብቲ ኣነ ሰልዲ ዘይረኸብኩላ ይብልኒ። ሰልዲ ከይረኸብኩላ ኣነ ካብታ ተራ ክራር ነዚኣስ በሽሓት እየ ገዚኤያ። ምኽንያቱ ከስግር ስለ ዘለኒ በቲ ዓቕመይ። የጥፍኣላ። ብኾነ ክገይሽ ከለኹስ ንዓኣ ድኸውን ቦርሳ ምጽእ፣ ንዓኣ ድኸውን ጀክ ምጽእ፣ ንዓኣ ድኸውን ፔዳል ምጽእ። ኩሉ ግዜ ይምውላ እምበር ኣይመወለትንን ዘላ ስጋዕ ሕጂ። ስለዚ ዕግበተይ እቲ ትገብሩለይ ዘለኹም ከምዚኢታት ዝረኽቦ ኣጋጣሚታት እሱ እዩ እቲ ክፍሊት ናተይ። ሰስኒ ብረታት፣ ኣሜን። እቲ ቀንዲ እቲ ምሳኺ ስለ ዘሎ ትሕዝቶ ጽቡቕ ነገር እዩ። ኣሜን። ድምፃዊት ኣብረት፣ ኣብ ግዜ ሰውራ፣ ኣብ ግዜ ቃልሲ ብፍላይ ዘፍረኽዮም ደርፍታት ኣዝዮም ብዙሓት እዮም። ዋላ ከም ዝፈልጦም ማለት እዩ። ኣብ ማሕበራዊ፣ ፍቕራዊ፣ ከምኡ እውን ኣብ ናይ ናፍቆት ዘተኮሩ ደርፍታት፣ ሃገራዊ ደርፍታት እውን ብዙሓት ኣፍሪኺ ኢኺ። ሓንቲ ካብተን ዘፍረኽየን ከዓ ናይ ለይቲ ጉዕዞ ትብል ደርፊ ኣላትኪ። ማለት ብዙሕ ሰብ እውን ይደግማ እዩ፣ ይፈትዋ እዩ። ሕጂ በዚ ኣጋጣሚ ብምኽንያት በዓል ዮሃንስ እዛ ሃገራዊት ደርፊ ወስ እንተተብልና እውን ዝፅላእ ኣይኮነን ማለት እዩ። ገም የለን፣ ቅሰን። ምኽንያቱ ነቲ ጥበባትኪ ምስትምቓር፣ መስተማቕር ስለ ዘለና፣ ድሕሪ ባይታ ክንፍትሽ ስለ ዘለና፣ ክፈልጦ ከዓ፣ ዘይሰምዖ ክሰምዖ ከዓ ፅቡቕ ስለ ዝኾነ ማለት እዩ። ሕጂ ጓል ክንደይ ዓመት እያ ክንብላ እዚኣ? ክንደይ ዓመት ገይራ ኣላ? 80 ዓመተ ምህረት መጀመርታ ኣብታ ዓንተወይ ዝበልኩኻ። 1980? 80 ኣብ ሓስታ ዝበሃል ቦታ ኣብ ባርካ ወፂኣ ንመጀመርታ ግዜ። ኣብኡ እያ ተደሪፋ። ብዙሕ ዓመታት እዩ፣ ብዙሕ ዓመታት። 40 ዓመት። እወ፣ 40 ዓመት እዩ። ናብ 2020 ተቢልናዮ፣ 1980። ቅድሚ 40 ዓመት ተደርፈት፣ ኣብቲ ተጋዳላይ ኣብ ብምሉኡ እቲ ግንባር ኣብ ብምሉኡ ፍልጥቲ ዝነበረት ደርፊ፣ ስጋዕ ሕጂ እውን ኣብ ዝኾነ ማሕበራት እንድሕር ተዓዲሙ ንዓኣ እየ ዝደርፈሎም። ምስቲ ህይወት ተጋዳላይ ትኸይድ ማለት እዩ። ከምኡ እናበለ ትቕፅል። እወ፣ ሒዝካዮ ነርካ ዶ? እወ። ሕጂ ዋላሲ፣ ዋላ ማይ ሓለፎን ገለ ኣባል ባዶ ትኸውን እያ፣ ትኸውን እያ፣ ኣለካ። ሕራይ ኣብረን። እዚኣ ትመስል። Inte provat Foodora än? Just nu får du en superrabatt på din första beställning. Prova idag! ክቡራትን ክቡራንን፣ ከምዚ ትዕዘቡና ዘለኹም ኣብ ዲማላት ኢንተርቴይንመንት ንድምፃዊት ኣብርሀት ብርሃነ በዓል ቅዱስ ዮሃንስ ማእከል ብምግባር ኢና ዓዲምናያ። ዕድምቲ ጋሻና ጌርናያ ኢና ዕላልና ነካይድ ዘለና ወይ ወግዕና ነካይድ ዘለና። ኣብዚ እውን ኣብዚ ጎነይ ዘላ እዛ ትሪእዋ ዘለኹም ንእሽተይ ቆንጆ ሳሮን ተስፋይ፣ ከምዚ ኣቐዲምና ክንብሎ ዝጸናሕና ድቋ ዝኾነ ቡን ከተስትየና ጸኒሓ። ብዝተፈላለየ ፍረታት ከምኡ ሸዊት ናይ ዝቕነ፣ ከምኡ ሸዊት ዕፉን፣ በለስ፣ ዕምበባ፣ ካልእ ነገራት ወዘተ ወዘተ ተሰኒና ኢና ነዚ ዕላል እዚ ድማ ማእከልና ንገብሮ ዘለና። ስለዚ ዕላልና ንቕጽል ኣለና። ኣብርሀት፣ ክሓተኪ ኣብርሀት፣ ነዚ ናትኪ ሞያ ዝወረሳ ደቂ ኣንስትዮ፣ ደቂ ኣንስትዮ ሃገርና ካብዘን ንኣሽቱ ማለት እዩ፣ ኣለዋ ዶ? ወይ መፅአን ዝሓታኺ ኣለዋ ዶ? ማለት ንዋጣን ብፍላይ እዛ ክራርን ዋጣን ማለት እዩ። ንዕኡ ሒዘን ዝፃወታ ወይ ዝመለኻ ደቂ ኣንስትዮ ገለ ርኢኺ ትፈልጢ ዶ? ወይ ዝሓተታኺ ይህልዋ ዶ? ምስዚኣ ተኣሳሲርኪ እስኪ ገለ በልና። ሕጂ ኣብቲ ናይ ኢደ ጥበብ ብዙሓት ኣለዋ ዝሓታኒ። ኣብ ድኳን ከምኡ ክትምህር ስለ ዘይትኽእል ቦታ እውን ኣድልዮ፣ መኪና ኣድልየካ፣ ጨርቂ መርሑስ ኣድልዮ፣ መፍሉ ዝበለ። ኣብ ካሪኩለም እንተዝኣቱ ግን ሓንቲ ዝላበዋ ኣነ ንሚኒስትር ትምህርቲ ከም ገለ ገይሮም እንተዘእትውዋ በቲ ዓቕሚ ኣነ ተን ክምህረን ዝኽእል ኣብ ፍሉይ ግዜ ከይደ ክመሃር እቲ ንእሽተይ ወለዶ ዘሎ ከምቲ ንሕና ኢደ ጥበብ ንምሃሮ ነበርና ኣብ መስመር ኣለኹ ማለት እዩ። በዚ ኣጋጣሚ ብብዝሒ ስለ ዝመፃና ከምኡ ድብላ ኣብዚ ናይ ጥበብ ናይ ጭራ ናይ ክራር ግን ኣድናቖት ተደይ ኮይኑ ክገብር ኢሉ ሰብ ዝሓትት የለን። ዋጣን ክራር እውን መብዛሕትኡ ተውህቦ ክህልወካ ኣሎ ወይ ድልየት እንተደይ ኮይኑ ከምዚ ብኖታ ክትመሃሮ ትኽእል ዓይነት ኣይኮነን። ከምቲ ዝረኣኽዎ ኣነ ካብተን ዝፈለጥክወን። ስለዚ ወኒ ሃሊካ ባዕልኻ ተለማሚድካ ተምፅኦ እንድዩ፣ ኣብኡ ግን ይሕግዘካ እቲ ክኢላ ማለት እዩ። ስለዚ ብሰዓብኦ ብዙሕ ዘለዋ ኣይመስለንን። ከምቲ ዓንቱ ዝበልክዎ ብስራት ኣብ ጭራ ርእየ ኣለኹ፣ ክራር እውን ትወቅዕ እያ። ብስራት ኣረጋይ። እወ፣ ክራር ትወቅዕ እያ። ኣብ ጭራ እኳ ብላይፍ ኣይረኣኽዋን ዘለኹ፣ እንድዒ ብፕሌባክ እየ ርእየያ ዘለኹ። ክራር ግን ብላይፍ ክትፃወት ብዙሕ ግዜ ርእየያ ኣለኹ፣ ፅቡቕ ክራር ትሃርም እያ። ኣብ ናይ ሽንግርዋ ሓንቲ ግዜ ርእየ ኣለኹ፣ ካብ ዞባ ደቡብ ጭራ ሒዛ ሓንቲ ንውሕ ኢላ ቆልዓ። ሰገን ባህታ ሰገን፣ ሰገን። እሳ ርእየ ኣለኹ፣ ድሕሪኡ ግን ኣይቀፀለትን፣ ንሳ ከዓ ኣይረኣኽዋን። ሕጂ ብዙሕ ዝሰዓባ የለዋን። በዚ ኣጋጣሚ ክስዕባና፣ ሕራይ ፅቡቕ እዩ። በዚ ኣጋጣሚ እውን ንዐን እውን ዓብዪ ምኽሪ ስለ ዝኾነ ክስዕባ ኣለወን። ምኽንያቱ ያታ ንምትሕልላፍ እውን ቀንዲ መሳርሒ ከዓ በዘን መሳርሒ ስለ ዝኾነ ወይ ድማ እቲ ብጥበብ ስለ ዝኾነ እቲ ቀንዲ መሳርሒ ፅቡቕ ነገር እዩ። ሕራይ ኣብርሀት፣ ካብዛ ሕጂ ሰዓት ካብ ስነ ጥበብ ሲ ጠቕሊልኪ ክትሰናበቲ ወይ ክትእለዪ ኢኺ? ሕጂስ ክትእለዪ ኢኺ ካብ ስነ ጥበብ ጠቕሊልኪ እንተትበሃሊ ሲ እንታይ ምላሽ ወይ ግብረ መልሲ ምሃብኪ? ክትእለዪ ኢኺ እንተትበሃል፣ ክራረይን መርፍኤን ፈትለይን ሒዘ ምሃደምኩ። ኣበይ እሞ? ኣብቲ ዝእለየሉ ቦታ፣ ኣብቲ ዝእለየሉ ቦታ። ምኽንያቱ ክሃድም ኣይክእልን እየ፣ ኣብ ደመይ ኣብ ዓፅመይ እዩ ዘሎ። ክእለ ኣይክእልን እየ። እወ፣ መን እዩ እሞ ክኣልየኒ? ክእለ ኣይክኣልን። ምኽንያቱ ግበሪ ተባሂለ ኣይኮንኩን ገይረ፣ ውሽጠይ እዩ ንዓይ ዝብለኒ ዘሎ። ነቲ ጥበብ ሒዝክዮስ ምሃደምኩ ብሓፂሩ። እወ፣ እወ። ጥበብ ሒዘ ምሃደምኩ። ሕራይ ፅቡቕ። ኣብርሀት፣ ከም መሰጋገሪ እስኪ ሓደ ጥዑም ካብዚ ያታዊ ህርመታት ገለ ክትዝክሪ ክገድፈኪ እየ። ኣብዚ ናይ ኣባሓኒ፣ ቅንያት ኣባሓኒ ዝበሃል ኣሎ። ኣብዚ ናይ ግዜያት ቀውዒ ዝካየድ እዩ። እዚ በዓል ወይ እዚ ወግዒ እዚ ከዓ ሓደ ካብቲ ዓበይቲ ወግዕታት ህዝቢ ኤርትራ እዩ። ደሪፍኪ ኣለኺ ተዘይተጋግየ። ፅቡቕ ኣለኻ። ናይ ሓሙስ ኣዳም ምሸቶ። ምሸቶ፣ ከዓ ሰናይ ምሸቶ። እወ። እወ። ትዝክርዮ ዶ? ፌስቲቫል። ወይ ከዘክረኪ እቲ ዜማ? እስከ ሓግዘኒ እንድዒ። እወ፣ ካብ መፅናዕቲ ግበር ተባሂለሲ እዚኦም ተፈናቒሎም ነይሮም ሽዑ ካብ በዓል ጾሮና፣ ካብ ገለ፣ ካብ ገለ ህዝብና ፋሕ ኢሉሉ ዝነበረ ምስቲ ዝነበረ ኲናት ማይ ኣልባ ዝበሃል ቦታ ከይደ። ኣብኡ ተኣኪቦም ዝነበሩ ናብቶም ጀማሂር ከይድና፣ እሶም ነተን ኣዴታት ኣምፂኦሙለይ። ኣብኡ ገለ ኣብ ካሴት መሊአ መፅየ። እወ፣ እቲ ወራር ከሎ። እቲ በዓል ጾሮና ገለ ኩሉ ተፈናቒሉ ከይዱ ከሎ። ሕጂ ካብኡ ኣምፅኤታ ምሸቶ ትብል ክስታይ ጌርናዮ ኔርና ኣብቲ ፌስቲቫል ክንደይ እዩ ኣቕሪብናዮ ኔርና። ኣብ ፌስቲቫል ኣቕሪብናዮ እወ፣ ኔርና ማለት እዩ። ኣብ ፌስቲቫል ኣቕሪብናዮ ኔርና። እወ፣ እወ። እወ፣ እዚ ወግዒ እዚ ከዓ ሰናይ ምሸቶ፣ እወ። ሰናይ ምሸቶ ኣብ ከባቢ ሰገነይቲ፣ ሕልፍ ኢሉ እውን ኣብ በዓል ከባቢ ሰንዓፈ እውን ዝፅወት እዩ። እወ። ክሳብ በዓል ዓዲ ቀይሕ ዘሎ እዘን ዓድታት ብርኪቶ ዝበሃላ፣ እወ፣ እዘን ከባቢ ሰገነይቲ ዘለዋ፣ ምስ ዞባ ሰገነይቲ ክሳብ ዓዲ ቀይሕ ሰንዓፈ ዘሎ ይፃወቶ እየን። ሕልፍ ሕልፍ ኢለን ከዓ ሰናይ ምሸቶ እንዳበላ ኣብ ደሓን ዓመት ዓመት እዩ ዝበዓል። ንሓደ ወርሒ እየን ዘብዕሎ ነይረን ከነበረ እዩ። እዚ ወግዒ እዚ ከዓ ኣዝዩ ጥዑም እዩ። እዚ ብርከን እንዳጠፍጠፋ ከምዚ እንዳለመና ዓይነት ሕልሚ ዝጥዕም ድምፂ እዩ ዘለዎን። ኣቦይ ኣቦይ መይቶም፣ ሓሙስ ኣዳም ድሪቶም ገለ ዝብል ኣለዎ ከማን። ንሱ ኣብ ቅንያት ፋሲካ እዩ። ኦኬ፣ ናይ ፋሲካ እዩ። እወ፣ ሓዋዊሰ ኣለኹ። ሓራይ፣ ቀጽል። ምሸቶ፣ ሰናይ ምሸቶ። እስኪ፣ እስኪ፣ እስኪ። ካልእ ካልእ ተሰኪ። ኣቲ ጓለየ ከመይ ክደው እንዳበላ ንፃወታ ከምዚ ብርከን እንዳጠፍጠፋ። ኣቲ ጓለየ፣ ኣቲ ጓለየ፣ ኣቲ ጓለየ፣ ኣቲ ጓለየ፣ ክህበኪ ዶ ንሓረስታይ፣ ክህበዮ ንሓረስታይ፣ ድንጉል ሓሳይ ተስፋይ። Bredbandsmarknaden kan ibland kännas som en djungel. Beroende på var du bor finns olika ኣቲ ጓለየ፣ ኣቲ ጓለየ፣ ክህበኪ ዶ ንለማኒ፣ እንታይዮ እቲ ለማኒ፣ ንስኻ እቲ ዘየሳኒ። ኣቲ ጓለየ፣ ኣቲ ጓለየ፣ ክህበኪ ዶ ባቐሺ፣ ባቐሺ፣ ብሓደራ ትደቀሲ። ኣቲ ጓለየ፣ ኣቲ ጓለየ፣ ክህበኪ ዶ ንሓረስታይ፣ ኣቲ ጓለየ፣ ኣቲ ጓለየ፣ ክህበኪ ዶ ንለማና፣ ይሕሸና ንለማና፣ ሓሪሱ ከብልዓና። ኣቲ ጓለየ፣ ኣነ ከዘኻኽረኪ እየ። ኣብሪኻኒ። ኣብሪኻኒ። ጽቡቕ እዩ። ኣብዚ ኣውደ ዓመት ብዛዕባ ያታ ንዕልል ስለ ዘለና፣ ብዛዕባ ጥበባት እንዳዘከርናዮ ክንከይድ ከኣ ጽቡቕ። ምኽንያቱ እቲ ወግዒ ባሕኒ ኣብታ ዝገበርክዮ ደርፍታት ርእየ ስለ ዘለኹ እየ ዝብለኪ። ንኸዘኻኽረኪ እየ ኣነ ከኣ ንእሽተይ ሓገዝ ማለት እዩ። እዋ፣ ላዕሊ፣ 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 ላዕሊ። ኣብ ትቕጽል ዘላ ሓንቲ ደርፊ ክንጽበ ኢና። ካብ ደርፊ ወጻኢ ኣብ ግዜ ቃልሲ ተዋሲእኪ ትፈልጢ ኔርኪ? ወይ ተዋሲእኪ ትፈልጢ ዶ ኣብ ዝኾነ ግዜ? እዋይ፣ ጽቡቕ ኣለኻ። እዚኣ ጽቡቕ ትምጺኻ። ወዲ በረምበራሲ ቀጢን ነዊሕ እዩ ነይሩ። ከምዚ ሕጂ ረጒዱ ሓሊፉ። እምባ ተኺሎ ዝኸውን ዘሎ ሕጂ በቃ። ወዲ በረምቤ። እዋ፣ እዋ፣ እዋ። ከምዚኣ ተይ ዝበለ እዩ ቁምጣ ስረ እዩ ዝገብር። ከምዚ ከማይ ማለት እዩ። ከማኻ ቀጥን። ዋ። ቁም ነገር። ተስፋ ኣለኒ ክረጉድ። ሕጂ ቁምጣ ስረ ምስ ገበረ፣ ጨጉሩ ጀብጀቢ ብምሉእ እዚ ክንድዚ እዩ ዳርጋ። እዚ ምስ ተኸደነ ዓይኑ በዚ መንጎ ኢኻ ትሪኦ። ድራማ ነይራ ንነብሪ ይፈርሕ ነየ፣ ነንበሳ ይፈርሕ ነየ ክብል ጸኒሑስ፣ ድሙኛው ምስ በለት እዩ ሸራእራእ ዝብል። ሕጂ ኣነ እየ ኸኣ እታ ከድሕነኒ ነብሪ መጺእኒ ኢለ ዝመጾ ተዋሳኢት ገይሮምኒ። ወዲ በረምበራስ ምስ ረኣኽዋ ኣነ ነብሱ ኩሉ እዩ ዘስሕቐኒ ነይሩ፣ ምስቲ ጨጉሩ፣ ምስቲ ሙሉእ ከምዚ ኢልካ ኢኻ ትርእዮ ገለ ዶ? ብስሓቕ ለይተ ኣብኣ ከለኹ ተሰጒጉ ኣብ መድረኽ ከይኣተኹ ብኣ ገይረ ክሰጒጉ። ሳላ ብኣ ሸዓስ ተሰጒጉሲ ኣብ ደርፊ ከማን ጽቡቕ ደርፊ ደኣ ነይረ እንዴ? እወ፣ ነይረ፣ ደርፊ ደኣ፣ እወ፣ ደርፊ ደኣ ነይረ። ኣብ ርእሲ ክትወሰሲዕ ክወስድኪ? እወ፣ ኣብ ሓይልታት እዋሳእ ነይረ እንዴ? እወ። ናይ ሓይሊ ናይ ቦጦሎኒ እዋሳእ ነይረ። ኣብ ናይ ብርጌድ እዩ እዚ ሕጂ። ጠቕሊልና ካብቲ ድፋዕ ምስ ወረድና። ወዲ በረምበራስ በቃ እሞ ፈሪሐ እንዴ ምስ በለኒ፣ ንድሙ ምስ ፈርሐ፣ ንድሙ ደፈርሕ እዩ ሰብኣይ። ተዋስኦ ደይኮነስ ከምዚ ናይ ብሓቂ መሲሉኒ ስሒቐ። ወዲ በረምበራስ በዚኣ ቀጢን ነይሩ ኢልክዮ እምበር፣ ምስቲ ግዝፉ ከምዚ ሕጂ ተዝኸውንሲ፣ እዋ። እዋ፣ ስለ ዘየሳንየካ ቀጢን ነይሩ፣ እዋ። መስሓቕ ጽቡቕ እዩ። ብኸምዚኣ ተሰጒገ። ሕራይ ኣብረሀት፣ ገለ ሰባት ኣብረሀት፣ ቅንዕትን ፈቃርን ኣይኮነትን እንተዝብሉኽስ ወይ። እንታይ ምበልኪ ነርኪ? ኣይናተይን እያ። ኣይናተይን እያ ብል። እወ፣ ሕራይ በሊ። ደሓን፣ ግልብጥሽ ስለ ዝሓተትኩ፣ እወ። ብዙሓት ሰባት ኣብርሀት ቅንዕትን ፈቃርን እያ ክብሉ ይሰምዕ ኣለኹ። እዚ ካብ መን ኢኺ ወሪስክዮ? ምኽንያቱ ካብ ብጾትኪ ዶ፣ ካብ ስድራኺ ዶ፣ ካብ መን? መጀመርታ ካብ ስድራኻ እንድዩ ዝጅምር። ቀዳመይቲ ቤት ትምህርትስ ገዛኻ እያ። ድሕሪኣ ኸኣ እታ ቤት ትምህርቲ ኸኣ መምሃራንካ ኣለዉ፣ ገብረ ገብነት እንዳበሉ እዮም ዝምህሩና ነይሮም ሽዑ። እወ። ብዓቢኡ ኸኣ እቲ ሜዳ ኣሎ፣ እቲ ብጻይነትን እቲ ሓልዮትን እቲ ፍቕርን ከኣ እቲ ገድሊ ኸኣ እቲ ዝያዳ ማለት እዩ፣ እቲ ልቢ ምስ ገበርካ ዝያዳ። ስለዚ በታ ዓቕመይሲ እታ ኣነ ንጽቡቑ ንሰብ ዝደሊ ኮይኑ ይስምዓኒ። ሰብ ከኣ በሃላይ ስለ ዝኾነ ድላዩ ክብል ይኽእል እንድዩ። ንዓይ ግን እቲ ሓደ ዝበልካዮ ከዓ ብፍላይ ስኽፍክፍ ኢሉኒ ኣይገልጸንን እዩ። ገልቢጥካዮ ኣለኻ። ኣብረትሲ፣ እወ። ካብ ዝፈልጠኪ ከማንሲ ነዊሕ ዓመታት ኣለኒ፣ ግን ብዙሕ ኣይተላለናን ጸኒሕና። እወ። ነዚ ዕድመ ምስ ኣቕረብናልኪ እውንስ፣ ተጊህኺ ተቐቢልክዮ፣ ከምኡ ምዃንኪ ከኣ ሰባት ብዙሓት ኣዕሊሎምና። ስለዚ ክትዕቅብዮ ኣለኪ ማለት እዩ። መርሓበለይ፣ የቐንየለይ። ሕራይ ኣብረት፣ ምስ ነብስኺ ኣተኣሳሲርኪ ካብ ኩሉ ደርፍታትኪ ዝደረፍክዮ ደርፊ ኣሎ? እወ፣ ኣሎ። እንታይ እቲ ደርፊ? ኣብቲ ናይ ቅድም እታ ቀዳመይቲ ካሴተይ ማሕላ ትብል ነይራትኒ። እወ። ኣብ ድሕሪኡ ኣብ ካልኣይቲ ካሴት ይኣኽለኒ ትብል ገይረ፣ ናታ ኣንጻር ማለት እዩ። ኣይኮነትን እታ ዝበልክዋ ስለ ዝተፈንጠሐት፣ በዚ ኸኣ ካልእ ገይረ ኸኣ መሊሰላ ማለት እዩ። ስለዚ እተን ካሴት ክልቲኤን ኣምጺኻ ብኣኻ ኢኻ ክትሰምዐን ትኽእል። ኦኬ፣ ጽቡቕ። ደሓን ተመሊስና፣ ምናልባት ፈቲሽና ኣብ ስቱድዮ ንረኽበን ክንፍትን ኢና። ምስ ህይወተይ ዝኸዳ ሰምዐ። እወ፣ ተዓዘብትና እውን ክንጋብዞም ኢና። ጸገም የለን። ሕራይ። ታሪኽ እንድዩ። ኣብርሀት፣ ካብዚ ብምቕጻል ሓጸርቲ፣ ኣዝየን ሓጸርቲ ሓጸርቲ ሕቶታት እየ ክሓተኪ። ሓጺር ሓጺር መልሲ እውን ትህብኒ ማለት እዩ። ኦኬ። ኣብርሀት፣ ትፈትዊ ዓይነት መግቢ እንታይ እዩ? ከም ሽሮ። ሽሮ? እወ። ዋይ። ኩሉ ግዜ ክበልዓ ዝኽእል ሽሮ እያ። ትፈትዊ ዓይነት መስተ ኸ? ስዋ። ኮካ ኸኣ። ኮካ ኸኣ ትፈትዊ? እወ። ኦኬ፣ ጽቡቕ። ኣነ ደኣ ካብ ስዋሲ ድሙ ድሙ ክትብል ተጸብየ ነይረ። ምኽንያቱ ኣብ ሜዳ እቲ ዝበለጸ ዓይነት መስተ ስዋ፣ ድሙ ድሙ ስለ ዝነበረ። ፈትዎ ግን ክኸውን ኣይክእልን እዩ። ትጥዕሞ እዩ። ምኽንያቱ ደሓር ኢኻ ፈሊጥካ። ቅድም ስዋ ነይሩ ኣብ ገዛይ ከለኹ። ሜዳ ምስ ከድና ኸኣ ድሙ ድሙ፣ ድሕሪኡ ኸኣ ተወዲኡ ናይ ድሙ ድሙ ነገር። እወ። ስለዚ እቲ ቀጻሊ ዝቕጽል ምሳኻሲ። ስለዚ ያታ እዩ እቲ ክስታይ ሽሮ ምስ ስዋ። እወ፣ ኣነ ኸኣሲ ከጋግየኪ እንደ ሓሲበ፣ ግን ናይ ኩሉ ነገራት ምስ ያታ ተኣሳሰርቲ ናትኪ ነገራት። ሕራይ፣ ዘፍርሐኪ ነገር ከ? ኣብ ህይወትኪ ዘፍርሐኪ ነገር? ዘፍርሐኒ እዚ ናይ ሕጂ ኮሮና ዝበሃል። ኮሮና? ከምዚ ገይሩ ደፍርሕ ኣብ ህይወተይ ኣነ ሰሚዐን ርእየን ኣይፈልጥን። ምኽንያቱ ንዓለም ዘሻቕል ዝዓበየ ሕማም ስለ ዝኾነ ፈውሲ ክሳብ ነቶም ኣብ ውሽጢ ገዛኻ ደሎስ ተደሊኻ ብልዓዮ ተደሊኻ ግደፎ የግድሶም፣ ኣብ ማዕዶ ኮይኖም ዘመሓድሩኻ ዋላ ንዕኦም እዩ ኣረኻኺብሎም። ስለዚ እዚ እዩ ዝደፍርሕ ኣብ ዓለም። ትጸልእዮ ባህሪ ኸ? ሓሳውን ሰራቕን። ሓሳውን? ሰራቕን። ክልቲኦም እዚኦም ይጽልኡ ኣለዎም። ሕራይ። ኣብዛ ዓለም ሓግዚ እንተትበሃልስ ንመን ምሓገዝኪ? ብደም ዝተሸገረ፣ ደም ዝሰኣነ። ደም ዝሰኣነ። ጽቡቕ እዩ። ምኽንያቱ ህይወትካ፣ ትንፋስካ ተድሕን ዘለኻ። ደም ልግስ እንድየ፣ ስለዚ እሳ ተዕግበኒ ንዓይ። ዋው፣ ጽቡቕ። ኣብ ህይወትኪ ተድንቕዮ ድምጻዊ? ሃይለ ጎሉ። ንስድራኺ ዶ ትፈትውስ ንክራርኪ? ምረጺ እንተትበሃልስ ንመን ምመረጽኪ? ንክልቲኦም። ኣይትሰስዒ፣ ንሓደ ምረጺ። ስድራይ፣ ስድራይ እዮም ነታ ክራር ኣምጺኦማ። እወ። ስድራይ ተደየምጹንስ ክራር ኣይትመጽእን እያ። ስድራይ ኣምጺኦምኒ፣ ድሕሪኡ እየ ንክራር ኣምጺኤ። እዚኣ ዓመጽ እያ፣ ደሓን። እኳ ሓንቲ ክትመርጺ ደልየ ነይረ፣ ብዝኾነ ደሓን፣ ይኹነልኪ ደሓን። ኣራይ። ኣራይ። ኣብርሀት፣ ሓፍትኺ ዶክተር እያ ንበላ። ዶክተር እያ። ንኣሽሓት መንእሰያት ኣኪባ ሽጋራን መስተን ቀታሊ ክትብል ውዒላ፣ ኣስተምህሮ ክትገብር ውዒላ ማለት እዩ፣ ኣብ ሓደ ቦታ። ሽዑ ምሸት ንምሸቱ ኣብ ከተማ ወሪዳ ማለት እዩ፣ ምስ መሓዙታ ቢራን ሽጋራን፣ በቲ ቢራ እንዳሰተየት ሽጋራ እንዳትከኸት እንተ ትርእያስ እንታይ ምበልክያ? እንታይ ዝብል ቅጽል ምሃብክያ? ወይ እንታይ ኢልኪ ምገለጽክያ? ደንቆሮ። ዝተምሃረት? ደንቆሮ። ደንቆሮ። እወ። እቲ ቢራስ ደሓን። ከምኡ ዶ ዝገብርሃሉ? እቲ ሽጋራ ደኣ እምበር፣ እወ። እወ። እቲ ሽጋራ እምበር፣ እቲ ደሓን በቑሊ ናይ ዓዲ ናይ ስገም እዩ ቢራ ደሓን። ስገም እዩ ዶ? እወ፣ ደሓን እቲ ቢራ ካልእ። ጣዕሙ ከም ስዋ፣ እወ። ደሓን ኣብ ከምዚ ኣጋጣሚ እኳ ደሓን እዩ። እወ። እወ። ብዓቐን ኩሉ ነገር ኮይኑ ደሓን። ክራርኪ ወፍያ እንተትበሃሊ ንመን ምሃብክያ? ነብርሀት። Extra starka, extra friska. Vicks halstabletter. እዋይ ክስስቢ፣ ኣነ እኳ ንኻልእ ሓሲበ እያ ጸኒሐ፣ ግን ደሓን። ንዓይ። ደሓን ይኹነልኪ እንዳበልኩ ከይደ። እወ። ሕጂ እውን ይኹነልኪ። ካብ መብርሀት ነብርሀት እያ። ናብ መብርሀት እዩ። እወ። እዚኣ ምሳይ እያ እስካዕ መወዳእታ። ኣብርሀት፣ ንያታ ክትመስሊ፣ ብዛዕባ ያታ ኢና ከነዕልል እውን ውዒልና እባ። ለዊሳ፣ ሰንኪታ፣ ደንቂጣ፣ ቡን ኣፍሊሓ ዘይትኽእል ጓል ኣንስተይቲ፣ ዝያዳ እዘን ደቂ ኣንስትዮና ኣብዚ ሕጂ እዋን ማለት እዩ። እንታይ ምበልክያ? እንታይ ኢልኪ መጸዋዕክያ? ዘይከም ኣዴታታ። ዘይከም ኣዴታታ። ሳሎን ወፂኣታ? ወፂኣታ፣ ብኣመይ ዝበለ ቡን እንድያ ኣፍሊሓ። ከመይ ዝበለ ቡን? ከመይ ዝበለ ቡን? ናይ ስዋ ብሓቂ። ከዓ ቀኒልና ንጥዕሞ። ኣብ ልደት ገለ? እወ፣ ኣብ ልደት ወይ ኣብ ዝኾነ ኣጋጣሚ ስጋ፣ ከዓ እወ። ስዋ ክንጥዕሞ ተስፋ ንገብር። ስለዚ ተጠንቀቂ፣ ትሰምዒ ኣለኺ እዛ ነገር። ኦኬ። ትፈትዊ ዓይነት እንስሳ መን እዩ? ስለምንታይ? ከልቢ። ከልቢ? ስለምንታይ ትፈትውዮ? ዓርኪ እዩ፣ ዘይጠልም። ከመይ ማለት? ሓደ እንስሳ ዘቤት ኮይኑስ ሓላዊ ገዛ እዩ። ጋርድ እዩ። ንዝኾነ፣ እወ፣ ንዝኾነ ከዓ ክትመጽእ ከለኻ ካበይ ሰሚዑካ እዩ፣ ድምፂ ዝገብር ወይ ዘለሊ፣ ሰቡ ዝፈልጥ፣ ዘይርስዕ፣ ዘይጠልም ካብቶም እንስሳታት። እሞ ገለ ከልቢ ኣብቲ ገዛ ከየብልክን? ነይሩኒ፣ ሕጂ ግን የብለይን። ሕጂ የብለይን። ኮሮና ረኺብዎ ድዩ? ኖ፣ ኖ። ቅድም ኢሉ ባ ከይዱ። ዕድሚኡ ዓብዩ ማለት እዩ። ኦኬ። ኣብነት ኣብ ሰባት ክህሉ ኣለዎ፣ ክህሉ ነይርዎ ወይ ድማ ኣለዎ ወይ ክቕጽል ኣለዎ ትብልዮ ነገር እንታይ እዩ? ሓልዮት፣ ፍቕሪ፣ ለውሃት። ሓልዮት? ፍቕሪ፣ ለውሃት። ለውሃት? ኦኬ፣ ጽቡቕ፣ ጽቡቕ። ኣብ መንገዲ እንዳኸድኪ ከለኺ ኣብርሀት፣ ምስቲ ናትኪ ሞያ ተኣሳሲረ እዛ ሕቶ እዚኣ ክሓተኪ፣ እንዳኸድኪ ከለኺ ሓንቲ ዓባይ ሰበይቲ፣ ጓል 65፣ ጓል 70 ዝኾነ ሰበይቲ፣ ዓባይ ሰበይቲ፣ ሓዳረይ መን ከኣልየለይ፣ ኣማ ጃሕጃሕ፣ እወ። ሃበኒ እቲ ዝበልኩኻ ካልእን ዝብል ደርፍታት ናይ በዓል ድምፃዊት ፀሃይቱ። ፀሃይቱ ባራኺ፣ ናይ ከም በዓል ኣምለሰት ኣባይ፣ ከም በዓል ናይ ዓባይ ሰበይቲ በዓል ብሻት። ብሻት። በዓል ኣበባ ኣስፍሃ። እወ፣ ከም በዓል ኣበባ ዝኣመሰላ ኣዝየን ንፉዓት ከረርቲ ደቂ ኣንስትዮ እወ። ክትደግም እንተትጸንሓኪ፣ እንታይ ምበልኪ? እንታይ ምገበርኪ? እቲ ጎና ኮይነ ምተቐበልክዋ። ምተቐበልኪ? ምተቐበልኩ። ኣብቲ ማይ ጃሕጃሕ ኮይና ማይ ጃሕጃሕ ክትብል ተጸኒሓትኒ። እወ። ንሳ ኸኣ ንማይ ጃሕጃሕ ብል። ማይ ጃሕጃሕ ምበልኪ። እወ። ዋላ ኣሽሓት ህዝቢ ይተኣከብ? ጽቡቕ፣ ዝበለጸ። ዝበለጸ ምሽ? ዝበለጸ። ጽቡቕ፣ ጽቡቕ ኣብርሀት። ንቀባበል። ሕራይ ኣብርሀት፣ ሕጂ ናብ ምውዳእ ገጽና ኢና፣ ሕቶታትና ናብ ምውድኡ ገጹ እዩ። ኣብርሀት፣ ኣብ መጻኢ መደባትኪ ወይ ሕልምኺ እንታይ እዩ ዘሎ? ብቐንዱስ ሕልምኺ እንታይ እዩ? እንታይ እዩ? ወይ ኣበይ ንምብጻሕ? ናይ ኣነ ዝጽበየኒ ህዝቢ በቲ ያታ ዋላ እቲ ዘመናዊ ገብር እንድየ፣ ዘመናዊ ደርፊ ንብሎ ማለት ሲ፣ ካብቲ ትግርኛ ውጽእ ኢሉ ኣነ ናይ ጓይላ ትግርኛ ስለ ዝኾንኩ በቲ ናይ ትግርኛ ኢና ክንዛረብ። ካልእ ዘመናዊ ህርሚት ዘለዎ እውን ሲ ኣለዎ፣ ዝተፈላለዩ ደርፊ፣ ክሊፕ እውን ኣሎ። ስለዚ በቲ ይኹን በቲ ይኹን ሲ በቲ ዓቕመይ ቁሩብ እዚ ናይ ቴክኖሎጂ ነገር እንድሕር ዕርይ ኢሉ፣ ከምቲ ቀደም ካሴት ጌርካ ድዩ ገለ ጌርካ ድዩ ትኸዶ እንድሕር ኮይኑ፣ ክሰርሖ ክእል እየ። ከምዚ ሕጂ ዘለዎ እንተኾይኑ ግን፣ እንታይ ኢና ሽም ከማን ስኢነሉ። ጨብረቕ ጨብረቕ ኢሉ ዝጠፍእ ጥራይ ኮይኑ ሕጂ፣ ዘይተኣደበ ዓይነት ስራሕ እንድዩ ዝኸውን ዘሎ። እወ፣ ዋላ እቲ ጣቕዒት፣ እወ፣ እቲ ረምታ፣ እቲ ህርመት ናይቲ ዓይነት ጸወታ እውን ወሳኒ ስለ ዝኾነ፣ በቲ መሳርሒ ሙዚቃ፣ እወ። እወ፣ ጽቡቕ ጌርካ፣ ዋላ እቲ መሳርሒ ሓዊስካ እኮ፣ ባህላዊ ኢልና እኮ ክራር ጥራይ ግድን ኣይኮናን ክንገብር። እቲ ኦርጋን ተእትዎ፣ እቲ ሳክስ ተእትዎ፣ ገለ ተእትዎ ጌርካሲ ጽቡቕ ጌርካ፣ እቲ ቋንቋኡ ጽቡቕ፣ እቲ ልሚቱ ጽቡቕ ጌርካ ነቲ ህዝቢ ከተቕርበሉ ጽቡቕ እዩ። ኣብ ግዜ ብዝተዓረየሉሲ ክህሉ እየ ደሓን፣ ዕድመን ጥዕናን ይሃበና። እወ፣ እሲ፣ እሞ ገዲም ድምፃዊት ኣብርሀት ብርሃነ፣ ኣብ መወዳእታ ነዚ በዓል ከም መዛዘሚት ናይዚ በዓል ክትኮነና ትኽእል ደርፊ ዝኾነት ዓይነት ደርፊ ክትጋብዝና እሞ ብኡ ንተዓዘብትና ክንፋነዎም ተመራፂ መስለኒ። ስለዚ ዝኾነ ያታዊ ህርመት ካብቲ ጣዕመ ዜማታት ክፈትሽ እሞ መደብና ክንዛዝም ማለት እዩ። ካልኣይቲ ማሰ ማለት እዩ እዚኣ። ካልኣይቲ ማሰ እያ። ወናይ ማሰ ዘላታ። በዚ ኣጋጣሚ እዚኣ ከዓኒ ሻባይ ዝገበራ እያ እታ ግጥሚ፣ እቲ ዜማ ከዓ ንዓይ ከም ዝጥዕመኒ ኣነ ገይረዮ። መኮነን ኪዳነ ሻባይ። ኪዳነ ሻባይ። ፈሊጠ እየ። እሞ ኣብርሀት ብርሃነ፣ ገለ ምናልባት ካብቲ ወርቃዊ ትሕዝቶኽን፣ ካብቲ ብዙሕ ተዓዲኑ ዘይወፀ ትሕዝቶኺ ወይ ብጭልፋ ገለ ጭልፍ ኣቢልና ክንከውን ተስፋ ንገብር። ኣብዚ ፅቡቕ ኣጋጣሚ ኣብ ቅንያት ኣውደ ዓመት ስለ ዝተራኸብና ከዓ።